ቤትና፣ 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 ቤትና። ሰላም ሰላም ንዓኻትኩም ይኹን ክቡራትን ክቡራንን ተኸታተልቲ ቤትና ቲቪ። ንሎሚ ኣብ ድራማታት ፍልይ ዝበለ ገጸ ባህሪ ዘንጸባርቖ ብእንዝክሮ ወይ ድማ ብእነለልዮ ስነ ጥበባዊ ኢና ዓዲምናልኩም ዘለና። ምስኡ እነካይዶ ዕላል ክህልወና እዩ። ክሳብ ፍጻሜ ትሕዝቶ ዕላልና ድማ ላይክ፣ ሳብስክራይብ ከምኡውን ሼር ብምግባር ክትከታተሉና ብኽብሪ እየ ዝዕድመኩም። ብቐጥታ ናብቲ ዕላል ከስግረኩም እየ። መጀመርታ ቅድሚ ዕላልና ምጅማርና ኣብዘን ንዕለን ረዘነ ዶ ክብለካ፣ ኣቦኻን ኣዴኻን ዘጠመቑኻ፣ ዲጄ ማሚ ወላስ መንክር? እንታይ ይሕሸና? ቤትና፣ ቤትና። ረዘነ። ማለት ዝተጠመቐ ሽም ሓይሽ። እምበር ይሓስብ እንድየ ማለት መንክር፣ ወላ እታ ዲጄ ማሚ፣ ምስጉን፣ እዘን ሲ ጥርንፍ ኣቢለታች ማለት ብሓንቲ መዓልቲ ሲ ሓደ ብዕራይ ወላ ርጉድ ያለ መንጎዳ እኳ ቁሩብ ወላ ሃለወስ ጠረግ ኣቢለ ሲ እክብ ኣቢለ ከጠምቓ ንሓስብ እንድየ። ኣይትፍለየና ኢኻ። ወግዓውነት ክህልዎ ሕራይ። ግድን። ረዘነ መን እዩ ቅድም ክንላለዮ እስከ፣ ኣተዓብያኻ ከኣ ዝተወለድካሉ ቦታ ይመስል? ረዘነ በየነ እበሃል። ኣብ ከባቢ ኣስመራ እየ ተወሊደ ዓብየ። ዓዲ ባኾይ ዝበሃል ዓዲ፣ ኣብኡ እየ ተወሊደ ዓብየ። ቤት ትምህርቲ ድማ ኣብ ቀዳማይ መባእታ ማለት እዩ፣ ኣብ ምዝጋድ ዝበሃል ቤት ትምህርቲ፣ ካብኡ ጂነር ኣብ ክመውሊዕ ክበሳጨዋ፣ ሃይ ስኩል ድማ ኣብ ጻዕዳ ክርስትያን፣ በዚ ድማ ካብኡ ትምህርቲ ወዲኤ ናብ ሳዋ 21 ዙርያ ወሪደ። ድሕሪ 21 ዙርያ ኣብ እንዳማይ ከም ሞተሪስታ ኮይነ እስካብ ሕጂ የገልግል ኣለኹ። ኣገልግሎት እየ ዝህብ ማለት እዩ። እዚ ይመስል ኣተዓብያኻ። ጽቡቕ። ናብ ስነ ጥበብ ዓለም ዝተጀመርካሉ ኸኣ ክንሰግር እስከ። ገለ ሰብ ብተውህቦ ዝኣትወሎ ንጥበብ፣ ገለ ድማ ብዝወስዶ ስልጠና ወይ ትምህርቲ ተሓጊዙ ዝጽንበሮ ዓይነት ሰብ እውን ኣሎ። ናትካ ከመይ ይመስል እስከ ኣብ ጥበብ ኣጀማምራኻ? እዋ፣ ሕጂ ኣነ ድብሎ ኩሉ ተደማሚሩ እዩ፣ ግን መበገሲኡ ግን ተውህቦ እዩ ነይሩ። ማለት ናይ ቀደም ደርፍታት ከምዚ ይደግም ነይረ፣ ዝኾነ ሰባት ኣኪበ ገለ መለ የስሕቖም ነይረ። ዝኾነ ዘይተፈልጠ ቋንቋ ወላ ምጽእ ኣቢለ ሂንቹን ቺንቹን ገለ ገለ ምስ ብሎም፣ በቃ ናይ ፋን ዓይነት ዝበዝሕ ታሽም ገብር። ዘየለ ቋንቋ የምጽእ፣ ኣብ እኩባት ሰባት ዘለዉ ገለ መለ ሕጂ ምስኡ ከምኡ ድሓር ግን ኣብ ናይ ታሽሙ ምስ ወሰኩሉ ናይ ጉጅለታት ኣብኡ ድማ ንከባቢ 3 ዓመት 4 ዓመት ዝኸውን ነዊሕ ከይደ ማለት ኣብኡ ሰሪሐ፣ ትምህርቲ እውን ወሲኸሉ፣ ብዛዕባ ኣክቲንግ፣ ዳይሬክቲንግ፣ ስነ ጽሑፍ፣ እሱ እዩ እቲ ድምር ናይ ኩሉ የዕብይዎ እዩ። ኣራይ፣ ቅድሚ ናብ ጥበብ ምጅማርካ ሸቃጣይ ምንባርካ ሰሚዐ ኣለኹ። ከመይ ኢኻ ካብ ሸቃጣይ ናብ ጥበብ ሰጊርካ? ኣየናይ ከጥዕም እስከ? ኣየናይ ምመረጽካ ሕጂ? እዎ፣ ማለት ሕጂ እቲ ቀንዲ ዝኾነ እኳ እቲ ነብስኻ ዝግዘካ ወይ ትኾኖ እዩ። ብመልክዕ ናይ ገንዘብ ወይ ብረብሓ ተኾይኑ፣ ማለት ወላ ሓንቲ ሸቐጥ ኬድካ እቲኣ ቅርሺ ነበረት ንዓ ኣራቢሕካ ዋላ 10 ድያ ክትገብራ ንሓጢኣትካ እዩ። ማለት ከምዚ ናይ ሸቐጥ ዋላ ሓንቲ ክሳይ ዝበሃል የለን። ዘይሃብካሉስ ናቱ ዕፅፍታት እናበልካ ክሳይ ይገብር። ብዛዕባ ሕጂ እቲ ንገንዘብ ቴልካ ኣብቲ ንግዲ ሓይሽ ኣብኡ እቲ ዘሎ ማለት እዩ። ሓንቲ ተኾነ ሰብ ከምፅኦ ዘይብላ ሓንቲ። ኣብ ናይ ስነ ጥበብ ግን ማስ ከም ዘልኮ ተውህቦ እዩ ወይ እውን ኣለዎ። ሓደ ምፅእ ኢሉስ ወላ ምፅእ ኢሉ ሓደ ሰብሲ ኮሜድያን ኩን ክብል ይኽእል። ምኽንያቱ ኣይክስታይን እዩ። ሕጂ ኣነ በቲ ዝዓበሉ ኣብቲ ስነ ጥበብ ብምህላወ እየ ታሽሙ ዝኸውን። እምበር ናይ ሸቐጥ ፈቲነ፣ ብዙሕ እየ ፈቲነ። ኣብ ትርፊ ግዜኻ ሕጂ ትዓየሉ ኣለኻ ዲኻ ወላ ካብኡ ወጺኻ ኢኻ ናብ ጥበብ ተጸሚርካ ዘለኻ ሙሉእ ብሙሉእ? ሙሉእ ብሙሉእ ሕጂ ገዲፈ እየ። ናይ ቢዝነስ ዝበሃል ጠቕላላ። ወላ ኣብዚኣ ሕጂ በዚኣ ሚልዮን ኣላ፣ በዚኣ ስነ ጥበብ ናይ 2 ቅርሺ ኣላ ትብል፣ ናብዚኣ እየ ትዝምቢ። ምኽንያቱ ዳርጋ ናብኡ እየ ተበሪዘ፣ ናብቲ ስነ ጥበብ እየ ኣትየ ዘለኹ። እቲ ፍቕሪ ዛይድ እዩ። ዛይድ እዩ ማለት እቲ ፍቕሪ። እምበር ብዙሕ ማለት ናይ ብንእሽተይ ቁልቁስ ይፍትን እየ ናይ ሸቐጥ ነገር። ሓደ ግዜስ ድንሽ ፈቲነ ኣብ ግራት ማለት እዩ። ታሽሙ ገይረ ፍርቂ ኩንታል ዝኸውን ገዚኤ። ሕጂ ጀርዲን። ጀርዲን ዘይኮነስ ናይ ኣባጅሮ ማለት ናይ ማይ ታሽሙ ዝኸውን። ጀርዲን ኣይኮነን። ሕጂ ተዘሪኣ። ዘሪኣ ሕጂ እንታይ ኣመራርፃ እንታይ ጌጋ ገይረ? ኣነ ኩሉ ግዜ ከምዚ ብርኽ ዘሎ ክሳብ ናይ ትግራይ ምሻ ሓደ ካብ ዕሙቕ በለ። ሕጂ ኣብቲ በሪኽ እየ ዘሪኣ። ኣብቲ ግን ኣብቲ ማይ ዝዕቅብ ግን ኣብቲ ትሕት ደለ። ናይቲ ግራት ናይቲ ኣብቲ ዝገበርኩ ማለት ጌጋ። ተዘሪኣ ሕጂ ከም ዘሎ ናይ ድንሽ ከምዚ ናይ ቀልጢፉ ናይ ወርሒ ብቁዕ ኣሎ። ኣበቋቁሉ ገለ ዓይነት። ከምኡ ወላ ምሸት ከምዚ ልክዕ ከምዚ ፍልፍል ሰለሞና ቀጢላ በቃ ተተል። በቃ ሕጂ ሃፍቲ መፅያ ጥራይ የለን። ሕጂ የራብሕ ኢኻ። ምኽንያቱ ሓደ ድንሽ ከምዚ ትግምቶ ምሽ ገምጋሙ ናይ ፍርቂ ኩንታል ነበረስ ሕጂ 10 ኩንታል ወላ ገለ ኢኻ ትግምቶ ዋጋ ከም ዝወስድ። ኣበቋቁሉ ኣዝዩ ክሳይ ነይሩ። ተለ፣ ተለ፣ ተለ ሕጂ ኣብ ዕምባቡ ማይ ኮሊፎ። ማይ ምስ ኮለፎ እንታይ እሞ ፈጠጥ ፈጠጥ ኮይና ስኢልካ ዋይ ድንሽ ኢለ ጀሚረ። ኣድጊ ካብ ገለ ገለ ኣምፂአ ጅርባ ገይረ ይፍትና እታ ሽሙ። ግን ማሰ ቁሩብ ካብ ዝሓሰብኩዎ ትፅቢት ብኣንፃሩ ርብዒ ገለ ረኺበላ። ካብ ኩላ ግራት። ጠቢዓ። እዚ ክሳራ። ሕጂ ዝበለፀ እንታይ ኣነ ደስ ዝብለኒ፣ እቲ ዘለኹዎ ክፍትኖ እዩ። ይኽሰር፣ ይኽሰር ብዘይገድስ። ስዑ ሩፍ ናብ ካልእ እንተ ፅቡቕ መፂኡ ይቕፅሎ። እንድሕር ደኣ ከምዚ ናይ ድንሽ ግብ ኢሉ ከዓኒ፣ ኣብ ከለኹ ድንሽ ገይረ ናብ ካልእ ጉዳይ ይኣቱ። ስለዚ ሙሉእ ሙሉእ ናይ ተስፋ ቆሪፅካ ናብ ጥበብ ተፀንቢርካ ኣለኻ ማለት እዩ። ብዓብዩ እኳ እቲ ክሳይ ይኸውን፣ እቲ ማለት እቲ ድሌት እቲ ተውህቦ እዩ። ናብኡ እንዳዛየደ፣ እንዳዛየደ ይመፅእ እምበር፣ እቲ ናይ ተስፋ ምቑራፅ እኳ ሓንቲ በቲ ትኸይድ፣ በቲ ትኸስር፣ በቲ ትኸስር ስለ ዝኾነ፣ ሓንቲ ፀገም ኣይኖሮን። ምኽንያቱ ከምኡ ኢኻ ናይ ሸቐጥ ነገር ከዓ። ዝኾነ ክትረብሕስ ወይ ክትከስር ወይ ክትረብሕ እዩ፣ ክትኣትዋ እታ ጉዳይ። ግን እቲ ተውህቦ እዩ ዝብላ። ማለት እቲ ድሌት ቀዳማይ ዝመርፆ፣ ነቲ ስነ ጥበብ ዝመረፅኩዎስ እሱ እዩ ዝኾነ። ፅቡቕ። ኣብ ጥበብ ከ ብጀካ ኣብ ድራማ ኣብ ካልእ ትነጥፍ ዲኻ? ኣብ ካልእ ዓውድታት ጥበብ? ኣብ ካልእ ኣብ ጎልጎላት እየ፣ ኣብ ሞተሪስታ እንዳ ማይ። ኣብኣ እታ ማይ ይውልዕ እጥፍእ፣ እዚኣ ኣላ ሓንቲ ነባስ ከባቢ ናይ ችኳ 21 ዙርያ ወዲ ከባቢ 10 ዓመት ልዕሊ ኣሎ ማለት እዩ። እዚ እቲ ሞያ ሞተሪስታ እየ። ኣብ ውሽጢ ጥበብ ከ ብጀካ ድራማ ኣብ ካልእ ዓይነት ስነ ጥበብ ከ ትነጥፍ ዶ? ኣብ ናይ ስነ ጥበብ ማለት ኩሉ ይፍትኖ እየ። እውን ደርፊ እውን ክፍትን እየ ዝብል ማለት ኣሎ። ብዙሓት ሰባት ዘይደርፍ ገለ በልካ እዩ። ግን ቀዳምነት እቲ ሒዝካዮ ዘለኻ ንዑ ተዕብዮ ምሽ? ንዑ ምስ ወገንካ ወይ እውን ንዑ ኣብቲ ዝብጻሕ ምብጻሕ ኣብቲ ናትካ ዕላማ ልክዕ ኣብቲ ደሓን ወይ ምስ ዓገብካሉ ባዕሉ ይወርድ እዩ ናትካ ስምዒት። ንዑ ናብቲ ደርፊ ትኣቱ እምበር ከምዚ ከይተሓዋወሰኒ ይፈርሖ። ነቲ ከይወዳእካስ መሽካኻ ናብቲ ምእታው ከምዚ ይተሓዋወሰካ እዩ። ሕጂ ብኸምኡ እየ እምበር፣ ኣብ ደርፊ፣ ኣብ ዜማ እውን ደሓን እዩ። ዝኾነ ዜማ ክገብር ይኽእል። ናይ ክሳብ ኩሉ እምበር ነይሩ ኣብ እዚ ጉጅለ ከለኹ ሲ ናይ ሚኒስትሪ ጥዕና ናይ ዝኾነ ክሰርሕ ከለኹ ሲ ዜማታት ዝሰርሕ ናይ መዝሙር፣ ናይ ዝኾነ ክሰርሕ ይኽእል እየ። ሕጂ ከም ዝበልኩ ኣይተበገስኩሉን እምበር ወላ ሓንቲ። ናይ ደርፊ ካብ ኣልዓልካ እኹልና ብደርፊ ክንቅጽል ኣብል። ከምዞም ብጎሮሮኻ ኢኻ ትበልዕ ተባሂልካ ዝኣተኻ ዲኻ ወላስ ኣለካ ካልእ ሰረት? ማለት ብጎረሮኻ ትበልዕ? እቲ ኣብቲ ናይ ድምፂ እኳ ምብላዕ ብጎረሮኻ እንዲኻ ትበልዕ። እቲ ባልዓ ተኾይኑ ማለት ናይ ዓይነት ድምፂ ተኾይኑ ግን፣ ማቶ ወይ ከም ለከሲ ብንእሽተይ ከለኹስ ይደርፍ ነይረ። ዝኾነ ደርፊ መሸም ናይ ቀደም እሱ ይደግሞ ዝኾነ። ሕጂ እሱ እንዳሰሓለካ፣ እንዳሰሓለካ፣ እንዳሰሓለካ ትኸይድ። ሕጂ እሱ ክኸውን ይኽእል እዩ። ዝኾነ ሰሚዕኻ ንዓኻ ይደግማ እዩ፣ ዝኾነ ናይ ታሽሙ። ሕጂ እሱ ድምር እዩ ዝኸውን፣ እቲ ድምፂ፣ ናይ ኔቸር እዩ እምበር፣ ከምዚ ኣምፀልካ ልጥፍ ዘብልስ ኣይኮንን ማለት እዩ። ጽቡቕ፣ ንሕና ብል ሰሚዕና ክንፈርድ፣ ሓንቲ ስማዓና ካብተን ትመልከን ወይ ትዝክረን። ብዙሕ እንድዩ። ሓንቲ ስማዓና በል። ሓንቲ ብዙሕ እዩ። ሓንቲ ንዓና ኸዓ መፍረዲ ኮነና። ድምፅኻ ክንሰምዕ ከዓ ንሕና። ኣሞ ብድምፂ ዶ ኣሕሸኩ ዋላ ምስ ክራርካ? ክራር እኮ ብዙሕ ክሳይ ኣይኮንኩን። ምስ ክራር እውን ፍቕሪ ከም ዘለካ ሰሚዐ እንዴ፣ ብዛዕባኣ ጸኒሕና ከነዕልለላ ኢና። እወ፣ ብጣዕሚ እዩ ደለኒ። ምኽንያቱ ግን እንታይ ሃጓፍ ፈጢርና ይመስለኪ? ምዕባይ ሓወይ ማለት ብኹል ናይ ገዛና። ግን ክራር ስዑ ከም እንተሎ ባዕለይ ሰሪሐ ክሃርማ ይጸንሕ ማለት እዩ። እታ ናይ ኣፍ ደገ ናይ ገዛና ኮይኑ፣ ኣኽሉ በቃ፣ ሃርም፣ ሕጂ ኣነ ኸዓ ማለት ወላ ኣነ ኣኽሉ ክርትም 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 ሴርዋ። እታ ክራር ምስ ሰበራ ክሳብ ሕጂ ይሕዛ እያ። ማለት ብዙሕ ክሳብ በቃ ብኣ ምስ ሰንበትኩ ግን ወላ ሓንቲ የብላ እያ። ዋላ ዝኾነ ተቐኛ ገለ ብታሽም ገብራ እያ። ግን በቃ እታ ሰንባዲ ግን ስጋ ሕጂ ብኣ ምስ ኣተወት እታ ክራር ስጋ ሕጂ ብዙሕ ኣይመለኽኳን። እምበር ድሕረይ ነይሮም ኣለዉ በዓል ኣብርሃም ተወልደ ማለት ድሕረይ እዩ። ማለት በዓል ቅድመይ ድሕረይ ጀመሩ ሲ፣ ዝኸኣልዋ ጽቡቕ። ልክዕ ደራፊ ኣሎ። ወላ ሓንቲ ታሽም። ሕጂ ብምንታይ ሕሸኪ? ቤትና፣ ቤትና። ንዕበይ ክራር። እዚኣ። ናይ መን ክትነግር? ዝመረጽካዮ። ኣብ ልበይ ተጸሪጉ ዘይርሳዕ ኮይኑኒ ኣሎ። ዕላል ምስ ጸወታኺ ሓሲበ ተደኒሰ ክሓስብ ብፍቕርኺ ኣብ ደም ሰራውረይ ኣትዩ ዘለላ ወይኒ ምስልኺ። ኦ ማስጌኺ ለይለይ ኩሕለይቲ ብርሃን ዓይነይ ኣነስ ብዘይ ብኣኺ ኣይነብርን ንግስቲ ልበይ። ልዋመይ ልዋም ብለን ዓይነይ ክገልጸልኪ ሃረርታ ናይ ልበይ። ልዋመይ ንዒ ተመለሲ ልዋመይ ናፊቐ የዒንተይ። ይኖ፣ ቀጽል። Thank you። በቃ እኽልቲ፣ እኽልቲ። እሺ፣ ልዋም። ከም ባህሪ ረዘነስ ለዋህ እዩ ይብሉኻ እዮም። ካብ መተዓብይትኻ፣ ካብ መሳርሕትኻ ዝሰማዕናዮ እሞ ሓቅነት ኣለዋ ድዩ? ዓቕሚ ሃቦ። ኣነስ ለዋህ እዩ ማለት፣ ወድሓን ማለት ከምዚ ኣነ ንዝኾነ ሰብ ዝቐርቦ፣ ዝኾነ ሰብ ከምዚ ንሕማቕ ወይ ንኽጎድእ ኢለ ኣይብገስን። ዝኾነ ጸገም ከዓ ኩሉ ክእል ማለት ዘሎ ህይወት እናተመላእኻ ትኸይድ። ዝኾነ ታሽሙ ክኸውን ከሎ ከዓ ክትርኢ ከለኻ ከዓ ግድን እንዳተዋሃብካ ክትኮን ኣብ ሓሳብ ድዩ፣ ዝኾነ ክመሳኸሉ እዮም። ዋላ ምሻሎ፣ ብሓሳብ ብዓቕምኻ ዝኾነ ትገብር። ብገንዘብ ኮይኑ ከዓ ዓቕምኻ ገንዘብ ትህብ። ዋላ ሓንቲ፣ ማለት ሂበስ ሂበ እንታይ ይበሃል? ሂበስ እዩ። ሂብካስ ሂበ ኣይበሃልን እምበር፣ እዋ፣ ማለት ጽቡቕ፣ ኣይተቋርጸ፣ በል ቀጽሎ። እንታይ ይብል መስክር፣ እንታይ ይብል መስክር? ብፍላይ ኣብ ትሕቲ ቁሩብ ዝተኣተኽዎ ማለት እዩ። ዝኾነ ሰብ ክገብሮ ደለዎ እዩ። ማለት ዝኾነ ሰብ ከምኡ ክገብር ኣለዎ ይብል ኣነ። ይውሓደ ይብዝሓስ ወፊርካ ትኣቱ ምሽ? ኣለካ። ዋላ ንኣብነት ካብ ዝኾነ፣ ዋላ ካብ ናይ ትርካበሲ፣ ካብኡ ግን ዕሽር ትከፍል ኣለካ። ዕሽር ክብሎ ከለኹስ ንኣብነት 100 ኮይና እታ ደሞዝካስ 10ስ ኣይናትካን እያ። ሕጂ ንሓደ ከባቢኻ ጽጉም እንተ 10 ሂብካስ እቲ ናይቲ ምሃብ እንዳለመድካ ትኸይድ። ወይ እውን እቲ ይብርክተካ። እምበር ቅድሚ ሕጂ ሲ እንታይ እዩ መስልኪ? 10,000 ዋላ ትረክብ ምሽ ብገለ? ዳርጋ 10,000 ትረክብ። ሽዑ በየን ኣትዩ በየን ጠፊኡ ትፈልጥ? ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ ኣብዚ ትባል የለን። ዋላ ትሓስቦ ምሽ ትድምሮ። ከምዚ ውፅእ፣ ከምዚ፣ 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 ከምዚ ምሽ? ዋላ ኣበይ ኣትዩ ኣይትፈልጥን። መዓልቲ ወላቱ ተፋሓ። ድሓር እቲኣ እታ ሽሙ ቆርፃ ኣለኒ ማለት እዩ። ዝካይዳ ማለት እዩ። ግን ድሓር ግን በቃ ልክዕ ኣብ ዝኾነ ዝረኽቦ ኣይናትን እያ። 10 ታሽሙስ ኣይናትን እያ። ሕጂ ሓደ ንነብስኻ ዕግበት፣ ንነብስኻ ተቐዳሚ ንነብስኻ ትዓግብ ዋላ ማለት እዩ። ካልኣይ ከዓ ንሓደ ጎንኻ ዘሎ ጽጉም እንታይ እሞ እንተሃብካስ እንታይ ትኸውን? ዋላ ሓንቲ። ሕጂ ካብኡ ምስ ገበርኩ ሽዑ ንዓይ ዕግበት ትፈጥረለይ። እምበር ሸኽና ሽዑ በቃ ምሻሎ፣ ይብርክተልካ፣ ይብርክተልካ በቃ መወዳእታ በቃ ናይ ዝተረፈስ በቃ ብጣዕሚ ሳኾ። ዕጉብ ትኸውን፣ ብርኩት ከዓ ትኾነልካ። ልክዕ። ከምዚ ክተኣታተው ኣለዎ። ዝኾነ ሰብ ሲ ዋላ ሓንቲ። ወሽለ ወፊርካ ኣቲኻ፣ ወሽለ 100 ረኺብካ፣ 100 ረኺብካስ 10 እንታይ ይኾነካ ንዓኻ? ሕጂ ጻዕዳ ማለት ዋላ ሓንቲ። ጽቡቅ። ምስ መተዓቢትካ ከምቲ ኣቐድም ኣቢልካ ዝነገርካኒ ተስሕቖም ናይ ገለ ኮሜድታት እንዳደገምካ እውን ተዘናግዖም ነይርካ ኢኻ። ገለ ካብቲ ትዝክሮ እስኪ ሕጂ ቁሩብ በለና። ሰረት ካብ ጥበብ እውን እሱ ይመስለኒ። እወ፣ እሱ እዩ። ማለት እዚ ደርፍታት ደግም ከለኹ ሲ ናይ ቀደም ደርፍታት፣ ናይ እዛ ምሽ ኣለዎ፣ እዚ ብደርፊ ሕሸክ ዋላ ብኮሜዲ? ብኮሜዲ። ብኮሜዲ። እዛ ናይ ወዲ ሻውል። ወዲ ሻውል። ዓይነት እያ ናይ ወዲ ሻውል? ዘብ ኣቢልሎም እንዳ ሊዳ ኣብ ምሓቱ፣ ገፍ ኣቢልሎም ኣለ ግድር ኣብ ደይ ሰዓቱ። ላላ ላየይ ኣኾኾ ላላ ላሎይ ላላ ሌለይ ኣኾኾ ኣለ ኤላለይ። ናይ ብጣዕሚ ዝፈትዎ እቲ ናይ ዋላ እቲ ድምፂ ድዩ ዋላ እቲ ዝገብሮ ኣክቲንግ ድዩ ዋላ እቲ ኣሰራርሑ ብጣዕሚ ዝፈትዎ ናይ ሻውል። በዚ ኣጋጣሚ፣ ኦኬ። ናቱ ናይ በዓል ቢት ቢቶ፣ ቢት ቢቶ፣ ኣሃ፣ ዘራጊቶ፣ ኢሰፓና፣ ሆ፣ ምሸለተ ናይ ኣብ መድረኽ ዘይገብራ። ኦ፣ ቦሎኛ። ገለ መለ፣ ሕጂ ንዕኡታት እናርኣኻ፣ ብፍላይ ኣብ ናይ ኢኻ ናይ በዓል ሲዚኖ፣ ናይ በዓል ማይናስ። ማይናስ፣ ንዕኡታት ማሲ፣ ድምር ናይቲ ዝነበረካሲ፣ እቲ ፍቕሪ መሹ እንዳገንፈለ፣ እንዳገንፈለ ከይዱ እሞ፣ ከይተረዳእካ ስዑብ በጨቕ ትብሎ ማለት እዩ። ሕጂ ገለ ካብኡ ናይ ዝመፀ እዩ ዝኸውን እቲ፣ ሕጂ ቁሩብ ኣብቲ ፈንጠር ፈንጠር ዝበልኳስ እሱ እዩ ዝኸውን። እቲ ድምርምር ማለት እዩ፣ ሕውስዋስ ናይቲ ካብትን ካብትን ማለት እዩ። ጽቡቕ፣ ሕራይ። ኣብ ጥበብ ዓለም ምስ ጀመርካ ናይ ፈለማ ስራሕካ ከመይ ትመስል ነይራ? ትሕዝቶኣስ ትዝክራ ትኾንካ እስከ ንገረና። ናይ ፈለማ ቀዳመይቲ ስራሐይ? ዝተዋሳእካላ። ቀዳመይቲ ስራሐይ ጓልኩም ሃቡና ትብል። ኣነ ዋላ ሓንቲ ኣይፈልጥን እየ። ናይ ሙቪ እንድያ። ወስ ናይ መድረኽ? ናይ ድራማ ዝጀመርካሉ። ከም ተዋሳኢ ኣብ ድራማ ዝጀመርካሉ ናይ መጀመርታ ስራሕካ። ናይ መጀመርታ ናብ መድረኽ ደይብኩላ ኣብ ሳዋ እዩ። እዎ። ኣብ ሳዋ ሕጂ፣ ማለትሲ ከምዚ ካብ ማእቶት ገለ ገለ እሞ ናይ ድራማ እዩ ንብል ሓደ ኣድሓኖም ወዲ ሓጋዚ። ኣንታ ናይ ድራማ ኣነ ብዙሕ ኣሳኪን ከምዚ ዓይኒ ሰብ ምሸል ደሓን እያ፣ ዓይኒ ሰብ ገለ። ወይ ኣነ ደሓን ብዙሕ ኣይኮንኩን ናይ ገለ። ኣንታ ንዓና ጥራይ እሞ ካብ እንታይ ኢሉ ኣጋጣሚ ኣብታ ናይ ጁባ ናይ ሰወር ኣወዲት እየ። ኣነ ከምዚ ይጎትን ማለት እዩ። ኣነ ሓቃ ከይደ ስዑ እኸይድ። ኣብኣ ስዑ ይፍትና ማለት እዩ። ሕጂ ስዑ ቀጢኒ፣ እንታይ ኢሎም ገለ መፂኦም ኢልና ናይ ድራማ ገለ ክንዋሳእ ደሊና ድራማ ገለ። እሞ ደሓን ክፍትነኩም ኢሎም ኣብኡ ነይሮም ናይ ሃማመተ ማለት እዩ። ኣብታ ናይ ይፍትንዋ ነበሩ። ሕጂ ድምፁ ቀጢን እዩ። ቀጢን በቃ። ንስኻ ግበር ብሎ። ሓንቲ ኣንግል እዋ ከምሽ ናይ ዓዲ። ንሱ በቃ እቲ ድምፂ፣ ድምፅኻ ቀጢን፣ ቀጢን ነብሱ ከም ዝንዝር ኣቢሎሞ። ንስኻ ፈጥን ንዓይ ኢሎሞ። ኧረ ኢለ ንዓይ እንታይ ይብሉኒ? ከምዚ ናይ ጠንቋላይ። ናይ ጠንቋላይ ኮይነ እታ እቲ ክሳይ። ሕጂ እቲ ብዓብየ እቲ ድምፂ ገለ እዮም ደልዮም እቲ ኣካይዳታት። ኧረ ኢለ ድምፂ ጅባይ ናይ ሰዋ ከምዛ እያ። ሁ! ዝብል እዛ ነስነስ። ኡ፣ ድምፂ ጥዑም፣ ድምፂ ጥዑም፣ ድምፂ ጥዑም። በቃ እስኻ ምሳና፣ ምሳና እዮም ብኣ ትኣቱ ማለት እዩ። ኣዋ፣ ኣትየ፣ እሱ ተሪፉ። ኣነ ግን ኣትየ። ተገምጢሉ ማሲ፣ ባዕሉ ሒዝካ ዝኸደ? ንዓይ ከም ዝኣቱ እሱ ከም ተሳኢሉ ይኾን። ድሓር ጀሚርና ማለት እዩ። ናይ መድረኽ፣ ናይ ውድድር ናይ ክፍለ ሰራዊት ነይሩ። ዋ፣ እሞ ርእስና ከም ዝኾነ ዘይብለኒ፣ ሕራይ ድሓን ኢለ፣ ሕጂ ዮናታን ይበሃል ነይሩ። ናይ ቀይሕ ባሕሪ ኣናውሰር ነበረ። ሕጂ እሱ ኣለዎ፣ ማለት ተመክሮ ናይ መድረኽ ገለ መለ ብዙሕ ሳይ ዘሎ ናይ ስነ ጥበብ ማለት እዩ። ኣነ ብዙሕ ሳይ የብለይን። ኣብቲ ክሳይ የምፃኒ ማለት እዩ። ኣብዚ ዓጌፋ ናይ ሰባ መሰረፍቲ እንታይ ትፈልጢ ኢና ሰባ? እወ። ኦኬ። ወርማ ብላሽ ከም ሓደ ኣለና ጀኻ። እወ፣ ሕራይ። ኣዋስዑ እንታይ ይገብር? የርእኒ ማለት እዩ። እንታይ የርእኒ? እቲ ናይታ ስቴጅ ናይታ ገዛ እዩ ዘርእኒ፣ ናይቲ ድራማ ማለት፣ ናይቲ ቅዲ ናይቲ ድራማ። ሕጂ እንታይ ይብለኒ? እዚኣ ሕጂ ገዛኻ ይብለኒ። እዚኣ ኸዓ ካንሸሎኻ እያ፣ በዚኣ ትብል። ሕጂ በዚ እንድሕር ኣቲኻ በዚ ትወፅእ ኢኻ። እንታይ ይብለኒ ኣሎ ሕጂ? ሕውስውስ ኢሉኒ። እሞ ኣበይ ኣሎ እቲ ገዛ ደኣ? እሞ ኣበይ ኣሎ እቲ ገዛ? ኣበይ ኣሎ? ኣብዚ ትብል። ኖ፣ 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 ለካ ኣለኹም ሕጂ ንሕና በዚ እንድሕር ኣቲና፣ በዛ ገዛና፣ ካብ ገዛና እንድሕር ወፂና፣ መውፂና በዚ እዩ። ሕጂ ናይ መድረኽ ቅርፂ ዘርኢ ዘሎ። እቲ ናይ ኣገባብ ናይቲ፣ ኣነ ግን ድሓር ስዑ እንታይ ጀሚረ? እወ፣ ቦታ እዩ። ማለት እዩ። ወላ ሓንቲ ብርላይ ኣይነ። በቃ እወ፣ ተረዲእካ እወ፣ ሕጂ በቃ ከምዚ ተኾነ ገዛ እወ፣ ሕጂ ኣቑሑ ሕዛ። በዚ ንዓ ሕዛ ሳቢለ። ኮይና ትመፅእ ናይ ክፍለ ሰራዊት ውድድር። ሽዑ ጀሚሩ መዓት ሕጂ ናይ ሰብኻ ብምሉእ ክትወፅእ። ዋላ ካብ ወድኻ ብምሉእ ኣብቲ ናይ ስቴጅ ማለት እዩ። ድሓር፣ ጀሚርና ናይ ደርፊ። ደርፊ ጀሚሮም፣ ገለ መለ ጀሚሮም። ሕጂ ድማ ንቕርበልና እዩ፣ እናወሰዱ ድራማ ገለ ኢላኩም። ሕጂ ልበይ ጀሚራ። ማሲ ዋላ ሓንቲ ክሳይ ይገብርኒ፣ ኣነ ፈልማይካ እዩ። ኣቲ ይፈልኒ ኣብታ ናይ መድረኽ መጀመርታ። ኣብ ግምት ዝተሓልፈ ጻዕሪ ንእግረ መገድኻ ክትገልጸለይ ትኽእል ኢኻ። ነታ ድራማ ንኸተቕርቡ ዝነበረ ልምምድ ንባዕሉ ከም ፋልማይካ መጠን። እወ፣ ኣነ ሕጂ እንታይ እዩ፣ እቲ ናተይ ቀዳመይቲ ብልጫ ዝብሎ ይሕዝ እዩ፣ ቀልጢፉ። እዚኣ ግበር ተኢሉኒ ቀልጢፉ ይገብር። እሱ ንዒ ከምዚ ከይተረዳእካ ዝመጽእ ተውህቦ ክኸውን ይኽእል እዩ። ወይ እውን ናይቲ ፍቕሪ ናይቲ ድሌት ከዓ ክኸውን ይኽእል እዩ። ከምዚ ግበርትኒ ናይ ምግባር ክሳብ ናይ ምትግባር ናይ ስራሕቲ ኣለኒ። ሕጂ በቃ ኣንግል ሂቦም እቲ ኣንግል እንታይ እያ? ኖርማል ኮንካስ በቃ ከም ትዕቢት ዘለዎ ኮይኑ ግን ክንዲ ገለ ሰብ መፀ እሞ ግን ዋላ ሓንቲ በቃ ንዓኻስ እንታይ እሞ ዋጋ የለን፣ ንዓኻ ሃሪመካ እንታይ እሞ ክትኮን ኢኻ? ንዓኻ ሓንቲ በቃ ኢሊሚኔሽን ገይረ፣ you know ኢሊሚኔሽን? ኢድካ ምስ ኢድካ፣ እግርኻ ምስ ኢድካ፣ ካንስል፣ ካንስል፣ ዓይንኻ ገለ፣ ኣብ ቆልዑ ባምቡላ ክስርሓካ ገለ፣ ገለ፣ ሃዲዳ ዓይነት። እዚ እንታይ እውን መርሓን ፀግም ዘለን፣ በቃ፣ ምስ ፈቲሞኻ፣ ኦ፣ ገለ፣ ገለ፣ ፅቡቕ ኣውፂኻ ገለ፣ ኮይኑ ግን ናይቲ ድራማ ናይ ክሰናት ማለት፣ ናይቲ መድረኽ። መፅያ፣ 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 ሕጂ በብተራ ክትኣቱ። ሕጂ ናይ፣ እቲ ስማትና ካብ በብናይ፣ ናይ ሰዋ፣ ስተኪኒ፣ ራሕባ፣ ናይ ሰዋ ሰዋ እዩ ነይሩ። እዋ፣ ገለ እያ እቲ ስማት ማለት። ሕጂ ኣነ፣ እቶ ምስ ከምዚ ዳርጋ ናተይ ድርዮም ግዲቦም። ከምዚ ክምለስ ዘለ ዳርጋ ፈሪሐ እየ ዝወፀ። ድርዮም ሰጥኡኒ። እዚ ኩሉ ሰብ ዋላ ሓንቲ ቃል ኣይተዛረቡ። ዋላ ሓንቲ። ኩሉ ኣብራኺ ይራዕራዕ እዩ። ከምዚ እንታይ እሞ፣ ከምኡ ኣነ ወላ ስራሕቲ ወላ ከምኡ ኣጋጢሙ። ቃል፣ ኣነ ሕጂ ክሳብ ሕጂ ተዛሪበ ድየ ቃል ኣይተዛረብኩን፣ ወላ ሓንቲ ስጋ ሕጂ ነብሲ ይሓታ እየ ማለት ነው። ዘረባሲ በቃ ንሽም እያ፣ ኣብኡ እንታይ ሽም ገይረ እምበር፣ እዚ ኩሉ ሰብ ቃል ኣይሰምዓን፣ ስኢሉ ይስማዕ። ጥራይ። ኢለ፣ መሽኮት ኢለ፣ ሃዲመ፣ ኣብታ ዓራተይ። እንታይ ከም ዝበልካ እውን ኣይፈለጠን ሰብ። እ? እንታይ ከም ዝበልካ እውን ኣይፈለጠን። ወላ ሓንቲ፣ ወላ ሓንቲ፣ ኣነ ካብቲ ሕጂ ናይ መድረኽ ሕጂ ብተማሃርካ ሕቶ ክትሪኦ ከለኻ፣ ልክዕ ንስኻ ምስ ትመጽእ፣ እቲ ሰብ ክስሕቅ ከሎ፣ ክሳብ ትብል፣ ስቶፕ ኣይትብል። ደው ትብል ማለት እዩ። ሽዑ እቲ ናቱ ዘረባ፣ እቲ ናቱ ቁሩብ ምስ ለቀ፣ ንስኻ ክትዛረብ። ምኽንያቱ ላይቭ ስለ ዝኾነ ክስማዕ ኣለዎ። ሕጂ ኣነ ግን ወላ ሓንቲ ኣፍልጦ የለ፣ ወላ ሓንቲ ነገር፣ እቲ ሰብ ይስሕቅ፣ ኣነ ኸዓ ምስኡ ኢለ፣ በቃ፣ ከመይ ኢለ ካብታ መድረኽ ከመይ ኢለ የቆመለ ተዓዳሚ ትመስል። ካብኣ እንዳሃደምኩ ኣብታ ዓራተይ፣ ድሓር ንጽባሒቱ ሽዑ፣ ናይ ክፍለ ሰራዊት ነይሩ፣ ሓይደር ዝብሎ ማለት እዩ። እዚ ድማ እንደዋሳ ነበረ ቆልዓ በሎ። በቃ፣ ገሊላ ኣምጽኦሞ ማለት እዩ። እዚ ካብ ሕጂ ዝኾነ፣ ዝኾነ ማሳጅ ዝምልከተካ፣ ገለ ዝምልከተካ፣ ዝኾነ ዝኾነ ካብ መጻእ ኣትወሰድ። ካብኡ ሓንቲ ከምዚ ተራእየ ከምዚ በቃ፣ ምሸ በለ፣ ያኽሰይ ነይራ። ዘይሓሰብካ ንሰናይካ ኮይኑልካ። ትኸይድ ኣብቲ ናይ ክፍለ ሰራዊት፣ በቃ፣ በሊዕኻ፣ በሊዕኻ፣ በል። ማይ ካሰቲ፣ ገለ መለ፣ ገለ ታጭሙ፣ ቻው። ሕጂ እዚ መስል ማለት ናይ መጀመርታ ናይ መድረኽ። ጽቡቕ፣ ብኸምኡ ጀመረ ክሳብ ሎሚ ጽቡቕ ትኸይድ ዋ፣ ኣለኻ። ድሓር፣ ካብኡ ዛታ ሽዑ መሽኻ ደርፍኻ ሓንቲ እባ ኣብ ክሳይ ኣፈቲኖምኒ። ሙዚቀኛታት ገለ በሉ እዮም። ኣነ ወላ ሓንቲ ኣይነበረን። ሕጂ እቲ ድምፂ ጽቡቕ እዩ ማለት ከም ዘኽእል። እቲ ቴምፖ ግን ይግምጠል። ቴምፖ ምግምጣል ኣይፈልጥን ወላ ሓንቲ ተሳይሮ። ዝኸድ፣ ኣታ ቴምፖ ትግፈር ዘለኻ ብሉኒ። እ? በዚኣ ርሓት ኮር፣ ኮር፣ ኮር ጀሚራ። ኡፍ፣ ነዚ ኣይትኸውን እየ። በቃ ሻን ጽባሕ ክመጽእ ኢለ፣ ሰታሕ ኢለ። ድሕሪ ኣይተመለስኩን ኣብታ ደርፊ። ኮይኑ ግን ኣብቲ ክሳይ፣ በቃ፣ ከምኡ እንዳልካ፣ ከምኡ እንዳልካ፣ እንደገና ጽቡቕ። ሽዑ፣ ናብ ኣስመራ ምስ መጻእኩ ከዓኒ፣ ናብ ጉዳይ ሸቐጥ መጽየ። እግሪ መገዱ ናይ እንዳማይ እንዳምሃርና ከለዉ ናይ ሞቶሪስታ ማለት ኣብ ናይ እንዳ ኣጅያ ናይ ሞቶሪስታ እንዳምሃርና ከለዉ ኣብ መንጎ መንጎ ከዓ ሽዑ ብዛዕባ እቲ ቢዝነስ ቀጺለ እየ። እንዳኸድኩ፣ እንዳኸድኩ ከለኹ እቲ ኣብ ሰወት ዝርእየኒ ነበረ፣ ዘሚካኤል ይበሃል። ኣነ ናይ እንታይ ኣለኻ፣ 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 ሳምራ ኣለኻ፣ እሱ ንማርያም ደዓይ ትነግድ። ኣነ ከዓ ሸቐጥ ኣይገብር። ከረን፣ ኣዎ። ጀሪካን ናይ ቢዝነስ፣ ብዙ በቃ ቢዝነስ ይኾን እዩ። እንዳልካ፣ እንዳልካ፣ እንዳልካ ዝዑ፣ ዋዕታ ስኻ ኣለኻ፣ ኣለኻ፣ ስኻ እምበር ኣለኻ፣ ሓንጎ ከምዚ ጎፍ ጎፍ ይጥዕም። ዋ፣ እሞ ንሕጂ እንታይ ገለ ብሎ፣ እሞ ሓንቲ ድራማ ኣላ፣ ሓንቲ ዝሰርሕ ኮሜዲ የብለኒ። ንሓንቲ ጽቡቕ ቴሌፎን ተቐያይርና ገለ፣ በቃ ስዑ ይድውለለይ፣ ይመጽእ ኣብ ናይ ወዳይ ኣብኡ እንታይ ንጅምር፣ ትሬኒንግ ገለ መለ። ሕጂ ኣነ እንታይ ክሳብ ከለኹ ይስሕቑ እዮም። ሕጂ ኸን ምስኦም ዝሰርሕ ከለና ክርትም ኢሎም ይስሕቑ። ዋ፣ ኣነ እንታይ፣ ዋ፣ ኣነ ኣይሰርሕን እየ። ዋ፣ ጋገ ኣለኹ። ኣንታ ኸ ክትጋገ ጽቡቕ ኣለኻ። መን ከ ይስሕቑ? ኣንታ ስለ ጽቡቕ ኣለኻ። ሕጂ እሱ ተመኪሩ ማለት ምስ እወ፣ ናይቲ መድረኽ፣ ምስ መበገሲ። ናይቲ ናይ ሃማማተ ገለ መለ ብዙሕ እዩ ክሳብ መጺኡ። ኣነ ግን በቃ ዝኾነ ሰብ ድሕሪ ሽዑ ተጋጊ ኣለኹ። ቀልጢፈ እየ ድሕር። እታ ናይ ሳዋ ሒዘ እየ መጺአ፣ እታ ምድሃስ ብኣያ ሒዛትኒ በቃ ሓንሳብ ምስ ኣትኩ ምስ ሰንበትኩ ዋላ። ደሓር ግን ጽቡቕ ስለ ዝረኣኻ ገለ መለ ሕራይ ገለ ኢልና ንኸይድ ገለ ገለ ትስኣል ከም ቀደማ ተሳኢላ፣ ኣነ ኸኣ ኣብ ማዕድ ስነ ጥበብ ትፍኖ ማለት እዩ። እወ። ደሓር እናመጻእኩ ከለኹስ በቃ ጓልኩም ሃቡና፣ ጓልኩም ሃቡና። ጓልኩም ሃቡና፣ ዘኹላ ሰብ እንታይ፣ ሕጂ ብዙሕ ኣይደለም ማለት እዩ። ጽቡቕ መበገሲ ኮይናትካ። ጓልኩም እንታይ፣ ወይ ባዕልኻ ነብስኻ መሻ። ሕጂ ዳ ወይ ኣብ ልጭ ድብላ ዓዲ ምንባር ኢለ፣ ከም መስከም ዝኽሰብ ኮይኑ። ዋላ ሓንቲ፣ ዋላ ሓንቲ፣ ብደም ጓልኩም ሃቡና፣ ጓልኩም ሃቡና። ሕጂ በንዳ ኮሪኻ መጺእ። ሕጂ ንእሽቶ ቆልዓ እያ። ማማ፣ ጓልኩም ሃቡና። ሕጂ ሰሚዳ ኣነ ሓንቲ፣ ዶክተር ጓሲ፣ ጓልኩም ሃቡና። ዋይ፣ ዋይ። ካብኡ ኣንዮ እቲ ናይ ሸቐጥ ጠቕላላ ሰገር እዩ። ገዲፈ። ኣዎ። ንዑ ገዲፈ ሽዑ ጉዳይ ናይቲ ናይ፣ ኣብ ኣርት ዝያዳ ነጢፍካ ማለት በቃ፣ እዩ ድሕሪኡ። ኣብ ጉጅለ ሽዑ ተጠርኒፈ፣ ኣብቲ ጉጅለ ሽዑ ነዊሕ ሰሪሕና፣ ትምህርቲ ድማ ወሲኸሉ፣ ብዛዕባ ናይ ኣክቲንግ፣ ዳይሬክቲንግ፣ ስነ ጽሑፍ፣ ከምዚ እንዳልኩ፣ ከምዚ እንዳልኩ፣ ናብ ጉዳያት ናይ ፊልምታት፣ ናይ ኮሜዲ፣ ናይቲ ናይ ምጽሓፍ፣ ናይ ምስራሕ፣ ገለ መለ ኣብኡ በጺሕና ማለት እዩ። ቤትና፣ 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 ቤትና። ቤትና፣ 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 ቤትና። ዝወሰድካዮ ስልጠናታት ኩሉ፣ እንታይ ፍሉይ ረብሓ ረኺበሉ ትብል እስከ? ቅድሚኡ ብተመክሮ ወይ ብድሌት ትሰርሖ ነይርካ ትኸውን፣ ድሕሪኡ ግን ካብቲ ዝወሰድካዮ ስልጠና እንታይ ፍሉይ ረብሓ ረኺበ ትብል? ኣዝዩ ኸዓ እምበር፣ ማለት መዳርግቲ የብሉን። ሕጂ፣ ትምህርቲ እንታይ ጽቡቕ መሲልኪ? እንታይ ከም ትሰርሕ ኣለኻ ትፈልጥ። ወይ ዝተዋህበካ ናይ ተኸፈቲ፣ ኣንቢብካስ ክትርዳእ ትኽእል። ኣዎ፣ እዚ ብሉጽ እዩ፣ እዚ ሕማቕ እዩ፣ እዚ ከምዚ፣ እቲ ላይ ትፈልጦ ማለት እዩ። ከምዚ ምሸሎ ሜን ኣክተር ትብሎ ኣሎ፣ ሳፕሎት ከዓ ክሳይ ኣሎ። ሕጂ ኣብኡ ትመርጽ፣ ትቐንዲ ትምህርቲ ናይ ትምህርቲ ብዛዕባ ኣክቲንግ ትመሃር። ኣክቲንግ ከዓ ክብለካስ ከምዚ ናይ ድምፂ ቆልዓ ከመይ ትገብር፣ ቆልዓ ኮንካ ከመይ ትሰርሕ፣ ዓቢ ሰብኣይ ኮንካ ከመይ ትሰርሕ፣ መንእሰይ ኮንካ ከመይ ትሰርሕ፣ እቲ ኣብኡ ትገብሮ እቲ ናይ ኣክቲንግ ከመይ ጌርካ እቲ ናትካ ቫውልስ፣ እቲ ድምፅኻ ድሕሪ ታሽሙ ኮይኑስ፣ ኣሎ እቲ ድምፂ እቲ ቫውል። ከምኡ ጌርካ ከመይ ጌርካ ተማዕብሎ፣ እቲ ናይ ብዛዕባ ናይ ኣክቲንግካ ናይ ዝኾነ ሕጂ ኣዝዩ ብልጫ ኣለዎ። ብዛዕባ ናይ ስነ ጽሑፍ ተኾይኑ ከዓ ኣገባብ ዝብለካ፣ ሓደ ነገር ተበግሳ። ኣላሊኻዮ ማለት ነቲ ኦዲየንስ እንደገና ስዑ ገለ ነገር ትፈጥረሎም፣ ግርጭት ዲኻ ትፈጥረሎም፣ ገለ ትብል ኣባይስ ከማን እንደገና ስዑ ፍታሕ ትፈጥር። እዚኣ እያ ዝኾነ ፊልምታት ድዩ ዋላ ናይ ኮሜዲ፣ ሓደ ነገር ኣበጊስካ ኣለኻ፣ እንደገና ስዑ ኣጋራጭካ ኣለኻ፣ መወዳእታ ስዑ እንታይ ኢኻ ትብል ዘለኻ፣ እዚ ኸዓ ብዛዕባ ናይ ስነ ጽሑፍ እኳ ተምሃሮ። ዘይተማሃርከ ተኾን ግን እንታይ ኢኻ ትብል? ተጋሩ ማስዋር ሓንቲ ክሳይ የለን፣ ኣብ ሓንቲ ክሳይ ኣትኸይድ። ብዛዕባ ናይ ዳይሬክት እንተኾይኑ ከዓኒ፣ ከመይ ጌርካ፣ ማለት ተተዋህበትካስ ከመይ ጌርካ፣ ልክዕ ትመስል ምስቲ ዛንታ ትኸይድ ከዓኒ፣ ትምሃሮ ብዛዕባ ኣሎ ሕጂ፣ እቲ ናትካ ባክግራውንድ ከመይ ክኾን ኣለዎ፣ ምስቲ ዛንታ ኸ ኣበይ ክመሳሰል ኣለዎ፣ ኣበይ ይሓይሽ፣ ንባዕሉ፣ ኣሎ ወላ ልክዕ ናይቲ ትምሃሮስ ብዛዕባ ናይ ዋላ ካሜራ ኢኻ ትምሃር። ካሜራ ክብል ከለኹ፣ ኣንግል ከመይ ጌርካ ተሓዝካ ይጽብቕ፣ ብኸመይ ኣንግል ተሳእልካ ይጽብቕ። ሕጂ ኣዝዩ ኸዓ እቲ ፍልልይስ ብጣዕሚ ክሳይ፣ ተማሂርካ ዝሰርሓሉ፣ ከይተማሃርካ ዝሰርሓሉስ በበይኑ። ናብተን ዝዓየኻለን ድራማታት ክንምለስ በል። ከም ድርሰት፣ ሓንቲ ድርሰት ኣብዚኣ ክትሰርሕ ኢኻ ምስ ተባሃልካስ ከተማርጽ ትኽእል ዶ? ማለት ክብለካስ፣ እቲ ትሕዝቶ ናይታ ድርሰት ቅድም ትርእዮ ዶ? እወ። እንታይ ዓይነት ድርሰት ደስ ዝብለካ ክትሰርሖ? ኣነ ሕጂ እንታይ ደስ ዝብለኒ መስለኪ? ኩሉ ክሰርሕ ደስ ዝብለኒ። ንነብሰይ እንታይ እምና፣ ኣነ ከም ረዘነስ ኩሉ ዝኾነ ክሰርሕ እየ ዝብል ቀዳም እንታይ ከም ዝብል ደርፊ ክሳይ ምሽ ኣብ ኮሜዲ ምሽ ኣለኹ። ግን ክደርፍ ይኽእል እየ። ሓደ ደርፊ እንድሕር ድረፍ ኢሉኒ፣ ዋላ እውን ሓደ፣ ልዋም ግጥሚ ዜማን ሂብክ፣ እዚኣ ረዘነ እዚኣ ክትደርፋ ኢኻ፣ ንስኻ ከምዚኣ ግበረኒ፣ ከም ደርፊ እየ ዝፈልጥ ንነብሰይ። ከም ደምፂ እየ ዝኣምን። ምኽንያቱ፣ ክሳይ ክትብል የብልካ። ኣይክእልን ኢልካ ኩሉ ግዜ ኣይትኽእልን ኢኻ። ዝኾነ ነገር ኣይክእልን፣ ኣይክእልን። ክገብር እንተ ኢልካ ከዓ ብባህሪካ ከምኡ እዩ ነይራ። ኣብ ዝኾነ ባስ ክብላ ካብ ንእሽተይ ምሸት ክገብር ባህሪ እያ። ዝኾነ ንኣብነት፣ ናብ ካላ ይኸይድ ኣለኹ። ጸገም የለን። ንእሽተይ ከለኹ ከምዚ ራድዮ ምሸት፣ ራድዮ ገለ፣ ሓደ ሻዕ። ግን ገለ ግን ታሽሙ ኮይና። ዘርግያ። ሕጂ ማማ፣ እንታይ ትብል? እንታይ ትገብር ኣለኻ? እዚኣ ሰዓት እንታይ ብሓዳሻት ንምንታይ ትብትና ኣለኻ? ኖ፣ ኖ፣ እዚኣ ግን በዚ ኣላጊበ፣ ኣላጊበ ትመጽእ ኸዓ። በቃ። ሕጂ ኩሉ ኤርትራ ከም ደይሕዝ ኮይኑ ኸዓ ስማዕ፣ ኖርማል ኮይኑ ኣብ ባስ ተገብራ ትመጽእ ጽቡቕ ተወጽእ። ሽዑ እንዳ ሲስተር ከይደ ሓደ ግዜ። እቲ ናይቲ ኤሌክትሪክ ላይን ናይቲ ክሳይ እንታይ ጽሒካቶ? እቲ ናይ ኣንጭዋ። ኣንጭዋስ ተጫሓ ትኽሰን። ሕጂ ሪኣ። ሕጂ ሲስተር ከዓ ማይ ኣጋጣሚ ማይ ትወርድ ኣብዚ ኣብ ባርዳ ዝበሃል ዓዲ ኣብኡ ነው ማለት እዩ። ሕጂ ማይ ትወርድ ኢላ ምስ ከደት ኣነ ከዓ ሕጂ ነዚ ክሳይ ይመስል ነታ ከምቲ ራድዮ ዝገብሮ ነሮ እዚኣስ ክትዕሪ ኣለዋ ኢለ ድቃሰይ ደግበር ስሕብ ኣቢለ ብስናይ ኣኽሎ ኣኽሎ ፌን ትኸይድ ከምዚ ሓውት ዘመሬት ኣኽሎ ስራሕ ሓደ ደቂሰ። ሕጂ በቃ ቁሩብ ሓላዋይ ደንዚዘ መፅያ ሲስተር ማይ ይርጠን ኣሎ። ተኳስዑ ነፍሲ ይቕንጦ ማለት ችግር እያ። ዘይትኽእሎ ምግባር እዩ። እዋ ማለት ከምዚ ክሳይ እዩ። ኩሉስ ከምዚ ክገብር እየ ባህላይ እምበር ማሳ ሓደጋ እንዳፈጠረ ግን ሓፈሻዊ ክኸውን ባህላይ እየ ክገብር ባህላይ። ሕጂ እንታይ እየ ክገብር ደልየ ንዝኾነ ነገር ከዓ ክገብር እንተኢልካ ክትዕወተሉ ትኽእል ኢኻ። ሕጂ ኣነ ከዓ ኣብ ኮሜዲ ወላ ኣብ ደርፊ ኣብ ኩሉ ሲ ወላ ሓንቲ ክሰርሕ ብል እየ፣ ግን ብዓብዩ ኣብቲ ኮሜዲ ስለ ዘለኹ እቲ ኮሜዲ ደስ ይብለኒ። ብፍላይ ከምዚ ካብኡ ናብኡ ከዓ ከም ትራጀዲ ክሰርሕ ውፅእ ክብል ካብቲ ናይ ኮሜዲ ከምኡ ከዓ ደስ ይብለኒ። ኦኬ፣ ከም ካራክተር ተማርፆ ካራክተር ደስ ኢልካ ክትሰርሖ ትደሊ ካራክተር እንታይ እዩ? እንታይ ኮይንካ ክትሰርሕ ትደሊ? ምሽ ከም ዘኽታም ኮይነ ደስ ይብለኒ። ዘኽታም ኮይነ ክሳብ ሕጂ እኳ ኣይሰራሕኩን። ኣዝዩ ምሸሉ ዝተወፅዐ ዘኽታም ኣደንጋፂ ዝተበደለ ከምኡ ደስ ይብለኒ ብጣዕሚ። ስለምንታይ ከምኡ? ማለት ከምዚ ሓደ እቲ ካራክተር ከም ተደንጋፃይ ክብለካ ንኣብነት ከም ሄሮ ወይ ከም እንታይ ሽምኳ ቋንቋ ከምዚ ዓብላሊ ገለ መለ ትወተሉ እሱ ግን ተጠማቲ እቲ ካራክተር ሕጂ ከምኡ ዓይነት ደስ ይሓሪ ደስ ዝብለካ ምሻ ካራክተር ከምኡ ዝኾይኑ ግን ብምሉእ እቲ ንዓኻ ዝብድል ሰብ እቲ ናትካ ኦዲየንስ ግን እንታይ ይኾን ይጎልሕ ይድምፀልካ የብለልካ። ሕጂ ብኸምኡታት ክኸውን ይኽእል እዩ፣ ግን ከም ካራክተርካ ከምኡ ደስ ይብለኒ። ቤትና ቤትና። ፅቡቅ። ክንደይ ዝኣኽላ ስራሕ ሰሪሕካ ኣለኻ ክሳብ ሕጂ እስኪ? ኣብ ፊልም እኳ ተንቀል ዳርጋ ሸውዓተ ገለ ኮነ። ብሕጂ ሒዘ ዘለኹ ይበዝሕ። ኣብ ሰዓት ባስ ብሕጂ ኣምላኽ እቲ ዝሓስቦ ይብፅሓዮ ይበለኒ ወይ ይወዳእልካ ይበለኒ እምበር ብዙሕ ብዙሕ እቲ ክብለካ እቲ ብፊልምታት ሒዘ ዘለኹ ሕጂ ይበዝሕ እምበር ሸውዓተ ካብኡስ ኣይሓልፋን፣ ሸውዓተ ሸሞንተ ኮነ። ዝተዋሳእካ ፊልም ኣለ። ማለት እዩ። ፕላስ ኣብ ናይ ኮሜዲ ዳርጋ 100 ገለ ክኸውን፣ 100 ከባቢ 100 ክኸውን። ማስቀ ተኸልካ እንድሕር ፀብፂብካስ መዓት እዩ ዝበዝሕ። በቃ ከባቢ 100 ክኸውን ኮሜዲ ይብለካ። እቲ ናይ ፊልምታት ግን ብሕጂ እዩ። ሕጂ ከዓ እተን ደሓን እየን፣ ኣብተን ስራሕ ከሎን ከማን ደሓን እየን። ሓሳብካ የፈፅምካ በል። ኣሜን ኣሜን። ኣንቲ በረኽቲ ሓሳበይ ተፈፂመ ክዝክረኪ። ፅቡቅ። ኣነ እውን ኣይርስዓካን እየ ድሓን፣ ኣይርስዓካን። ትርስዕ ኢኻ ክበል። ቃል ቃል ኣይርስዓካን እየ ኣነ እውን። ብልቢ ቃል ላማ ቃል መክቱም ይብሉ ዓረብ። ፅቡቅ። መብሬ ኮነና ካብ ዝፀንሐ ሕቶታት በል ከም መዘናግዒ ገለ ኣስማዓና ብክራርካ። ክራር ከም ዘልኩ ተዳሂለ እንደ መጀመርታ ምስ ተሰብረት ክራር ስዑ ገብራ ነበርኩ ሎም እንታይ ኣለኹ። ድሕሪኡ ምስ ሰንበድካ ኣይተመለስካን? ማለት ይሕዘ ግን ክሳብ ሕጂ ኣይወፃለኝ ስምባደ ዝኾን ማለት ብንእሽተይ ስምብዶኻ ከቢድ። ሕጂ እውን ዝሰብረልካ ዘሎ ኮይኑ ስማዓካ ክኸውን እዩ እሞ። በቃ ጥንቅቕ ኢለ ድሓን ከይሰምዐና ዓብ ሓወይ ክፍላይ በየነ ይበሃል በኹሪ ናይ ገዛና ማለት እዩ። ሲሲ ይበሃል። እንታይ ከስምዓካ? ዝመረፅካዮ ስማዓና እስኪ። መብራህቲ ገዛና ናይ ሰላም መኣደይ ኣርሒቓ ገሻላ ክትምለስ ያገደይ። ልዋም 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 ክብል ክሳብ ትምለሲ ድቃስ የለ ቀትሪ ክሓስብ ብኣኺ። ቀትሪ እውን ተኾነ ዝዘናጋዕ ምሳይ ልዋም ልዋም ክብል ልዋም ልዋመይ። ኣሆሆሆሆሆ። ዝደረስካያ ሕጂ ድያ ወላ? ኣብ ገለገለ ኣበጊሰ እየ። ፈጠራውነት ኣብ ኩሉ እዩ እሞ። ፈጠራ ሕጂ እንታይ፣ ከምዚ ኣብ ድምፂ እንታይ ደስ ዝብለኒ፣ ኦፔራ ፈትየ። ብዙሕ ኣይኮነን ኣብ ዓድና እምበር፣ ባርናባስ ይገብር እዩ። ግን ኣሎ እቲ ናይ ኦፔራ። ትፍትን? እዋ፣ ሓደ ግዜስ እንታይ ገይረ መሲለኒ? ኣብ ጉጅለ ከለኹ ማለት እዩ። ሕጂ ነናትካ ኣቕርባ ክትበሃል ንደቀምሓረ ከድና። ምስቶም ኣብኡ ዝነበሩ ናይ ሃማተ ምስ ክንላለ ተባሂሉ ማለት እዩ። ሕጂ እሞ ረዘነ፣ እንታይ ኣለካ ገለ ፍሉይ ነገር ኢሉ ኦፔራ ኢሎም። ብድፍረት። ብድፍረት። ከምዚ እንታይ ዝብል ከም ዘብካ ዓንትብል ኣነ ዘለኹዎ እንድሕር ኣብቲ ባይታ እንድሕር ወላ ይፍረስ ወላ ይዕኖ ብዘይገድስ ደስ ይብለኒ። ተኾይኑ ጽቡቕ ኣይኮነን ዋላ ሓንቲ። ናተይ ግን ታሽም ግን ክሳብ ሕጂ ግን ኣይሰራሕኩሉን። ኣብ እምበር ይገብር ከም ዝኽሰይ። ሕጂ እንታይ ብሎ፣ እታ ከም ዛንታ እንተ ተበጊሳ፣ ሕጂ ዛንታ ሲ እንታይ፣ ሰብኣይን ሰበይትን ነይሮም። ሰብኣይን ሰበይትን ዝነበሩስ፣ ሕጂ እታ ሰበይቲ ብኻልእ ሰባት ከም ዝበልዋ ማለት ኣይወዓለን። ሕጂ እንታይ ብሎ፣ ንዑ ከጸልም ማለት እዩ። ሰሚዕካ ኣለኺ፣ ፌቨን? እንታይ እዩ ሰብኣይክስ ከምዚ ኢሉ በቃ፣ እንታይ እዩ? እዚ ምሽኪን ገለ፣ እንታይ ምሽኪን፣ ሰላሕ እንደላ ካብ ክትፈልጥ በል ሕጂ፣ ካብ ካልእ ወሊዱ ኣሎ። ፌንት ትኾን ሰበይቲ፣ ውልድ ምስ ሰምዐ። ኦኬ። ወላ ሓንቲ ተስፋ የብለን። ሕጂ ከጸልሞ ድዮም? ወላ መክሰይ ብሓጺሩ፣ ወዲ ደርገፍ ከፍ እንዳበለ ኣምቡላንስ ይግሩ፣ ትካል በቃ ምስ ለምጽእ፣ ልክዕ ኣብቲ ካንሸሎ ኮዕኳዕኳዕ። መጽያ ንሳ ሕጂ ንዲርያ ዘላ። ጣዕ ብላ ነቲ ማዕጾ ግብ ወዲ እንታይ እዩ? ገለ እንታይ ሽሙ ብዛዕባ ክሰግር። ሕጂ ከምኡ ዓይነት ዝኽእል እንታይ እያ ማለት ሕጂ ኦኬ። እንታይ እዩ ምስሮ? ተኩርለይ። ተኩርለይ ማለት ከምዚ ኣስተብህልለይ ወይ እውን ከምዚ ኣስተውዕሊ። ቅድሚ ዝኾነ ምውሳድ ገለ ማለት ሕጂ እሳ እታ ኦፔራ ኢለ ክሳይ ሓስበ ማለት ሕጂ ተኩርለይ፣ ተኩርለይ ቅድሚ ምውሳንኪ ሓሳቢት ኩንለይ ቅድሚ ምውሳንኪ ሓሳቢት ኩንለይ። ግድን እዩ ግድን፣ ግድን እዩ ግድን ሚዛንካ ክመዛዝን። ወው፣ ወው፣ ወው። ግዜን ዕድልን እሞ ይሃበኒ፣ ገባርን ሓዳግን ስዑ ክትኣምነኒ። ወው፣ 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 ወው። ሕጂ እታ ጓል ንወዲ ሰብ ዝቀባበሎ እቲ ናይ ተመሳሳይ ማለት ከምዚ እቲ ኦፔራ ማለት ኣይጠቐልኩሉን፣ ከምኡ ዓይነት ግን ታሽሙ ዘሎ ማለት። ሕጂ ኣብቲ ናይ ደቀምሓረ ምስ ከድኩ ኣይፈልጥዎን። ከምዚ እቲ ኦፔራ ዝበሃል ከምዚ ዘኩሱ ኩሎም ሰሓብ ከምዚ ቡና ሓንቲ ማር ባኔራ ቡን ተብላ ነይራ። ብሰሓቅ ለክሮ ብምሉእ እቲ ዘኽሳይ ብምሉእ ጀሚሩ ፋሕ። ሓደ እዋን እንታይ ሓድሽ ምጽእ ነይሮም ከም ዘኽሳይ ከም ዘኽሳይ ሰሚዕ ማለት እዩ። ሽዑ ጀሚረ፣ በቃ ሕጂ ረዚ ስማዕ ጸጥ ኢሉ፣ ሕጂ እንታይ ከስማዕና ከም ዘኽሳይ ይብል። ኩሩሎ፣ ምስ ኩስ፣ እንታይ ገለ፣ እንታይ መጽእ ናይ ዝበሉ ካብ ዘኽሳይ ነዝነዝ ኢሉ። ጓል በቃ ግደፍ፣ እዚ ኩሉ ዘኽሳይ ሽዋሕ። ሕጂ ኦፔራ ከምኡታት ይፈትን እዩ። ኣብ ቀረባ ግዜ ኦፔራ ክንርእየካ ተስፋ ገብር። ግዜ ትብል ኣላ። ብዛዕባ ናይ ግዜ ከምኡ ዓይነት። እቲ ካይዳስ ከምኡ። ብዛዕባ ግዜሲ ህይወት እዩ። እንተጠቂምካሉሲ ዝዓበየ ሃብቲ እዩ። እንተዘይተጠቂምካሉ ግን እቲ ዝሓሰረ ትብል ተኽሳይ እያ። ጽብቕቲ እያ እታ ኣበሃህላ ተኽሳይ። እሳ እውን ኣላ ከምኡ ዓይነት ካይዳ፣ እቲ ከምዚ ኦፔራ ዓይነት። ግን ኣብ ክሳይ ኣብቲ ከም ዘልኩኻ ኣብቲ ናይ ማስ ሜድያ ናይ ኣይውጻእክዎን። እዚ ከምዚ እቲ ሰብ ይቕበሎ ዘይቅበሎን ንዑ ክትገድፎ። ግን ከም ዘልኩኻ ግን እንድሕር ደኣ እቲ ናተይ ኢለዮ፣ ወላ ደይኮነ ምሸሎ ከም እንታይ እዩ፣ ሽዑ ካብኡ ግብረ መልሲ ይረክብ። እዋ። ሕጂ ከምኡ ደይ ምግባረይ ናተይ ዝሕለት እዩ ማለት እዩ። ዕዮ ገዛ ኸ እብል። እወ። ብኦፔራ ክንርእየካ ድሕሪ ሕጂ። በቃ። ብስራሕ ኦፔራ ክንርእየካ። ከመይ ተስፋ ኣለኒ ብቐርቡ ግን? መሊኡ። ብሓቂ በሊ። ብሓቂ። በዓል ሞያ ኢኻ መሲልካ ጸኒሕካ። ተስፋ ምሃብ እንዲ ጽቡቕ። እሰይ፣ በቃ ጽቡቕ፣ በቃ ኮይና ኣላ። ንዓ ክትብል በቃ ክሰርሓ እያ እዛ ግዜ ትብል፣ ወይ እውን እዚኣ ከም ብመልክዕ ድራማ ክሰርሓ እያ እዛ። ቀዳመይቲ ተዓዛቢትካ ኣነ ክኸውን እየ ሽዑ። በቃ፣ ኣይግድን ይምከን። ጽቡቕ፣ ናብታ መንክር ክንምለስ በል። ሎሚ ሽምካ ጠፊኡ ብመንክር ኢኻ ትጽዋዕ ዘለኻ፣ ሰዓቢላ ኣላ። ከመይ እስከ መንክር? ጉድ እንታይ ረኺበ? ኣቦይና ድዩ ነብስኒ ረዘነ በቲኸ ባዕለይ። ሕጂ ናልከ መንክር፣ መንክር፣ መንክር። ሕጂ፣ ከም ስራሕ፣ ማለት ከም ሽም ዝኾነ ኣነ ክፀወይ ትኽእል ኢኻ። ኣጋጣሚ ካብተን ኣነ ዝተዋህብኩወን ሽም ካብ ኩለን ደሓን እየን። መንክር፣ ምስጉን ናይ ስዚኖ ለውጣ፣ ናይ ማይናስ ካብ ሕጂ ዘላ ከዓ ዲጄ ማሚ፣ ኣብ ናይ ግብሪ ንጉስ ዝነበረ ከዓኒ፣ ናይ ወጊሑ ማለት እዩ። ተኣምር። ሕጂ እቶም ኩለን ኣስማት ከምዚ ደሓን ርዝን፣ ርዝን ዘለ ቁሩብ እታ ናይ ዲጄ ማሚ ቁሩብ ናይ ክሳይ ከምዚ ወዲ ማማ ኮይና ትስማዓካ እምበር እተን ካልእ እኮ ደሓን ይፈትዎ እዮም ማለት ከምዚ ክሳይ። ግን እታ መንክር ዝብል ብመጉርሓ ግን እንታይ እያ? መጀመርታ ባዕለይ ክሳይ ገይረ። እታ ስምስም ባዕለይ ነብሲ ክሳይ ገይረ እዩ። ሕጂ፣ ሓንቲ ድራማ ሰሪሐ ማለት እዩ። መንክር ትብል ንዓ ክሳይ ገይረ፣ ክስም ምስ በልኳ፣ በቃ መንክር፣ መንክር፣ እኮ ጽቡቕ እዛ ክሳይ ገይረ፣ ሽዑ ባዕልኻ ዘበገስካያ ድርሰት እያ። እወ። ሕጂ እቲ ኣበጋግሳ ከመይ ይመስለኪ? ብርሃነ ይበሃል፣ ብርሃነ ክፍሉ ዓርከይ፣ ገጣማይ ዘያማይ። ሕጂ ናይ ዓርኩ ነይሩ። ኣውሎ ክደልኻ ኢሉኒ። ኣውሎ ክደልኻ ገለ ኢሉኒ። እንዳ፣ ዶክተር እዩ። ሕራይ እዩ። ሕጂ እንታይ ገይሮም ምስ ኣስመሮም ሕድራይ ኮይኖም ግጥሚ ከባቢ ክንደይ መኽለኪ? እቲ ፔጅ ማለት ዝበዝሕ ኣርባዕተ ፔጅ ኣብኡ ጽሒፎም እዮም። በቃ ደሓን ኣነ ኸዓ ከምዚ ክብል ከለኹ ምእታው ጥራይ ወላ ሓንቲ ክተት እንዳልኩ ድፍረት እዩ ኩሉ። በቃ ወላ ሓንቲ ክገብር ባህሪ ማለት እዩ። ዝኾነስ ክገብር ባህሪ እዩ። ሕጂ ኣብኡ ምስ ኣተኹ ግን እንታይ ይብሉ? በቃ መድፈሪ፣ መድፈሪ፣ ስዋ፣ ስዋ፣ ስዋ ኢሎም፣ ኣጆ ስዋ ከዓ ብስኻ ደሓን። ሕጂ ግን ከምኡ ስኒ እሞ ይድፍር ኢለ ነዛ ስዋ ግብ ኣብላ። ከምዚ ፊልተር ዓይነት። ኣይ፣ በቃ ወስ፣ ወስ። ዋላ ተሳታፊያሲ ከም እንተሎ፣ ከምዚ ኣፈርኩ፣ ስዋ ባዕሉ ዝዛረብ ወይ ባዕሉ፣ ዝሰርሕ ኮይኑ ዝስማዓካ፣ ግብ ኣብላኻ ካልኣይቲ። ሕጂ፣ በቃ ሕጂ ጽቡቕ ኣሎ፣ ከምዚ ክሳይ ማለት እዩ። ኢለ፣ ሽዑ፣ ሓደ ሰብኣይ ነይሩ፣ በቃ በል፣ ኣነ ኣውሎ ክብል ዝብል ሰብኣይ ማለት እዩ። ኖ፣ ረዘነ ይኽብል፣ ረዘነ ይኽብል፣ በቃ ወረ፣ ብዙሕ ይኽብል፣ ነገ ኢሎም፣ ንዓይ ኣብታ መድረኽ ኣድይቡኒ። ኣራይ። ኣብታ መድረኽ፣ ኣጋጣሚ ስዑ ኣብቲ ናይቲ ባንድ ዝነበሩ ስዑ በዓል፣ ድምፃዊ ቴዲ ኬር፣ ገለ እዩ ነይሩ። ኣብኣ ይድይብ። በዚ ባውዛ ናይ 1000 ዋት እያ። ኣብዛ እቲ በዓል ካሜራ ኣብዛ ከምዛ ገይሩ ሒዙ ኸዓ ኣብዛ ግንባር ይሕዘ። ጀሚረ። በስ እንታይ ምኹን ኢኻ ዓለም ግፍዕ ማለት። ተልኩ፣ ተልኩ። ሕጂ ኩሉ ወላ ዝኾነ ቃል ብዜማ ይኮን። ጀሚርካ። ተልኩ፣ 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 ተጠቅዑኒ፣ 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 ከባቢ 2000 ኸውን። ይጥቅዑ። ወላ እቲ ሰብሲ፣ ሕጂ እቲ ዜማ ተካይዳኻ ከም ናይ ቁዞም ዓይነት ምሽ ኮይኑሲ፣ ከም ዘኽሰይ። ጸጥ ትብል ዲኻ፣ ጸጥ፣ ወላ ሃማ ይንቀሳቐስ፣ ይንቀሳቐስ እንዴ። ወላ ምሸት ኣና፣ ወላ እንታይ ተጠራጢሮም ትሪኦ ከም ንካ። ይጋገ ኣለኹ፣ ወላ ምሸት ናይ ኣውለስ ከም ዝወዛ፣ ጋዜናነት ገለ እምበር፣ ስቕ በቃ። ሕጂ ብርሃነ ኣብ ቅድመይ ነይሩ። ትወሚ። ሶ ትረኽቦ ከምዚ፣ እቲ ዓይነሲ፣ ናይ ብርሃነ ሕጂ ዓይኒ ፍሪ እዩ። ከምዚ ክነብዕ ደልዮ፣ ካብ ስምዒታት ይኹን። ዋ፣ ተልኩ፣ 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 ረሲነ። ምጥቃዕ ምስ ረኣኹ በትን፣ በትን ተሃውነ፣ ተሃውነ፣ ሽዑ ኢለ፣ ቱታ! ኢለ ኣብ መንጎ። ቱታ! እንታይ ይኸውን ኢሎም፣ እዛ ዋላ ሰብ። ቱታ! እዛ ገዛ ዳስ 40 እያ፣ ኣብ ገዛ ኮንታ። ኢለ ተጀሚረ። እንታይ ረኺብካ? እንታይ እቲ ክሳይ ዶ ኮይነ፣ ድኻም ዶ ይኾን? ወላ ቃልሲ፣ ወላ ቢ ኣይንብብ፣ ወላ ገማጥ ቤት እዩ። ኣታ ወላ፣ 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 ካብ ጎልጎል መጺኻ ናብ ጸድፊ፣ ደየለ ተኽሳይ፣ ደየለ ረሃጽ በዚ ዳሽም ተባወዛ፣ ነቲዐ ከሎ። ባዕለይ ወላ ሓንቲ ክሳይ፣ ዘኾላ ሰብ፣ ኣውርዳ፣ ዘኾላ ሰብ ስራ። ስዑ፣ መወዳእታ ስዑ፣ በቃ፣ ባዕለይ። ምሽ ሕጂ እሕ ትብል ብራንኻ ጣዕብለና ገይሩ። እሕ ሓግዘኒ ማለት እዩ ወይ ገለ። ተሓሚሳ ወላ ሽዑ። ቃልሲ ወላ እቲ ፍረ ቃል ምባል ኣብዩ። ተለኸየ ወላ ልኩ ኢለ ወላ ሓንቲ እንታይ። ድሓር ነስዑ ባዕለይ ኣጣቂዐ ኮፍ ኢለ። ብርሃነ መፅኡ ካብ ረዘነ እኮ ተረኺቡ ኢሉ ኣስታይ ቀፂልዋ ማለት እዩ። ስዑ እቲ ሕፅኖት ክሳብ ኮይኑ ማለት እዩ። ኣብ ሕፅኖት ታች ንገሩ እቲ ፅቡቅ ክሳብ ገይሩ፣ እቲ ገዲፉ ነታ በይና፣ ነታ ተሃንኳ፣ ነታ ንዓ ቆሪፆም። ዘበላሸ። ንዓ ቆሪፆም ስሕቁ። እቶም እንዳ መርዓውቲ ኣብኡ ማለት እዩ። ግርም መዘናግዒ ኮንካ ቀኒኻ በለኒ። እዋ፣ ድሕሪ ወርሒ ገለ እንዲ ስዑ ብርሃነ መፅእ። እዋ፣ ንሓደ እዚኣ ክነግረካ፣ ንሓደ እዚኣ ክብለኒ። ብርሃነ። መፅእ ማለት ኣነ ከምዚ ሓደ ቆም ነገር ዘረኒ። እንተ ደኣ ገለ፣ ዋይ፣ እቲ ሓደ ግዜ ኣውራት ገለ ብለኒ። ዋ፣ ኣታ ከመይ ኮይኑ ገለ ብለኒ። ዋይ፣ ነታ ክሰኒ ቆርፆማ ከም ዘፋኒ ክብል ይብልኒ። በይኖም በቃ ክስዕዑ እዮም ዝውዕሉ። ሕጂ ጠፋእኻ፣ ረዘነ፣ ሕጂ ጠፋእኻ ኢለ ኣይደቀስኩን። ከይደቀስኩ ሓዲረ፣ ኣይደቀስኩን። ብዛዕባ እቲ ካራክተር ሓሲበ፣ ሓሲበ፣ ሓሲበ ስዑ መንክር ዝብል ኣርእስቲ ሂበ። በቃ ሓንቲ ድራማ ፅሒፈ እየ መፂአ ኣለኹ ብሎ፣ ወግዒ ነይሩ፣ ወግዒ ርእዩ ማለት እዩ። ወግዒ ከም ትኸሎ፣ በቃ እዚኣ ፅብቕቲ ገለ ኢሉኒ፣ እታ ስራሕ ማለት እዩ። እታ ኣርእስታ መንክር ገይረ፣ ልክዕ እታ ከመይ ገይረ ስዑ ክስታይ፣ ናብቲ ኣውሎ ከይድ ክብል ሲ፣ መስተ ሰትዩ እሞ፣ ሕጂ ልክዕ ከም ዝሰኸረ እዩ፣ እንታይ ገይረ። ሕጂ ኣብቲ ክስታይ፣ ኣብቲ ፊልም ክትሪኣ ከለኻ ልክዕ እያ ትመስል። ኣይ፣ ሰሪሐያ በዓ ገይረ። እታ መንክር ሂበ፣ ስዑ ካልኣይ፣ ራብዓይ፣ ካብ እናልኩ ስለ ሰሪሐያ ማለት እዩ። ባ፣ እታ መንክር ባዕለይ ክስታይ ገይረ፣ ከም ዝመስል እቲ ኣዋፃእታ ናይታ መንክር በዓ ገይረ። እታ መንክር ሂበ፣ ስዑ ካልኣይ፣ ራብዓይ፣ ካብ እናልኩ ስለ ሰሪሐያ ማለት እዩ። ባ፣ እታ መንክር ባዕለይ ክስታይ ገይረ፣ ከም ዝመስል እቲ ኣዋፃእታ ናይታ መንክር። ካብኡ በቃ መንክር፣ መንክር እንዳልኩ መፂኣ፣ ስዑ እንታይ ጀሚረ ስዑ፣ ኣብ ዝኾነ ክሰርሕ ከሎ መንክር ህቦ ነቲ ክስታይ። ኣብ ዝኾነ ስራሕ ማለት እዩ፣ ከም መንክር፣ ነቲ መንክር ስባዕሎ። እንዳጎዳኹ፣ እንዳጎዳኹ መፅእ። ኣብ ግብሪ ንጉስ ስዑ፣ ተኣምር እያ ነይራ። ከምዚ፣ ከምዚ እንትና፣ ስዑ ወጊሑ ብክሳይ ፅሒፎ መፅእ ኣብዛ ናይ ሃዳናይ። እቲ ሽምሲ ከም ዝተገበርናዮ ኮነ እዩ። ኖ፣ ሓንቲ እንታይ ዘይሽም ወላ ሓንቲ መንክር ወረ የለን። ኣብቲ ናይ፣ እንደገና ኣብቲ ናይ ሃዳናይ ከዓ መንክር ዝብል እንደገና እቲ ሽም። እታ ሽም ብኣ ዝወፀት ኣብ ካልእ እውን ተጠቂምኩምላ ማለት እዩ። በቃ በታ ምስ በገስኩዋ፣ በቃ ብኣ ገይረ፣ ኣብ ክሳይ ገይረ፣ ኣብ ዝኾነ ከዓ በቃ መንክር ድሓን ጎረ ወላ ሓንቲ ማለት እዩ። ዘይክሳይ የለን። ኦኬ። የጎልሕ እምበር ኣይጥቅስ ኣይኮን ማለት እዩ። ሕጂ ብኸምኡ ኣብ ዝኾነ መንክር ዝብል ክሳይ ጌርና ማለት እዩ። ካብ ተዓዛቢ ዝረኸብካላ ርእይቶ እንታይ ይመስል ነይሩ? እታ መጀመርታ መንክር ኢልካ ዝሰራሕካያ ድራማኻ? ድሕሪኡ ኸ ክንደይ ክፋል ቀፂላ? መንክር ሕጂ ብጣዕሚ እያ ክሳይ ገይራ። ኣነ ከምቲ ዝፀበይክዎ ይኮን እንተሰርሐት ግን፣ ዋላ ኣብቲ ቪወርስ ኣዝያ በቃ ከምዚ እታ ቀዳመይቲ ስርሐት ኣዝያ ክሳይ ገይራ። ከባቢ፣ ክንደይ እሞ ኣብ ውሽጢ ወርሒ ዘይኮነሲ ከባቢ 350,000 ተራእያ ነይራ። ኣብቲ ክሳይ ማለት እዩ። ድሓር ብዝኾነ ግን ኣብቲ ተቐባልነትካ ብጣዕሚ መንክር፣ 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 ልክዕ ከምታ መንክርሲ መንክር። ሕጂ መንክር እንታይ እዩ ትርጉሙ ከዓ ማን ወላ ክሳይ ይብል። ግን መንክር እንታይ እዩ? ከምዚ ሓደ መስተንክር ፍሉይ ነገር ዝገብር ከምኡ ዓይነት ተኸታሊ እቲ ክሳይ። እቲ መንክር ግን በዓል እታ ሽምሲ ከምዚ ፍሉይነት ኣለዋ በዓል እታ ክሳይ። ሕጂ ከምዚ መስል እቲ ጉዳይ ናይ መንክር። ከዛ ሕቶታት በል ቁሩብ ኣውፅእ ከብለካ እየ። ቅድሚ ጥበብ ምጅማርካ ካራቲስታ እዩ ነይሩ ኢሎምኒ። ካራተ ፅቡቕ ፑሽ ኣፕ እውን 300 እዩ ዝበፅሕ፣ ዝወዳደሮ ኣይነበረን እዮም ዝብሉኻ እሞ። መጀመርታ ክተርእየና ኢኻ ፑሽ ኣፕ። ምን ዳ ነገር? መምሰኒ ዳ ስራሕ። በፂሐ እያ። ራስ ብራስ ዳ ነገር። ናትካ መቐደም ክንረአ ደሓን። ኣይ። ጉልበትካ ሪኢኻ ኣነ። እዎ፣ ሕጂ እኮ ሓንቂቓ ክኸውን እየ እምበር፣ ዳርጋ እቲ ስፖርት ተገይረ እምበር፣ ኣብ ስፖርት ደሓን እየ፣ ይፈቱ እየ ስፖርት ነይረ፣ ይጎይ ገለ ደሓን እየ። ወላ ደሓን እዩ። ዝመፀ ከዓ ወላ ሓንቲ ጥቅም እንዳለ የለን። ወላ ክንዲ እምባ ኹን፣ ወላ ክንዲ ትበተኽ እያ እታ መዓንጣኻ። ወላ ሓንቲ ክሳይ የለን። ምኽንያቱ፣ ከምኡ እዩ ባህሪ። እቲ ክሳይ ክኸውን ይኽእል እዩ። ግን ናይ ስፖርት እንታይ እዩ? ኣነ ግን ገርመኒ ስርሑ። ሕጂ ኣሎ ብዘይ ዕላማ ስልካ ትኸዶ ምሻሉ፣ ብዘይ ዕላማ። ፅባሕ ንጎስ እንታይ ይኸውን? ዘይብሉ ራእይ ዘይብሉ ምሻሉ። እዚ ካራተስ በቃ ሆይ ኢኻ ትብል። ጉዳይካ ገዲፍካ ዋላ ትምህርትካ ገዲፍካ ምሻሉ፣ እቲ ናትና ፎከስ ናብቲ ክሳይ ይኸይድ፣ ናብቲ ናይ ካራተ። በቃ ሕጂ፣ ተስፉ ዝበሃል ናይ ሃማቲ መራ ነይሩ ኣብ ቤት ትምህርቲ ጻዕዳ ክሽን፣ ኣብ ናይ ሃይስኩል ማለት እዩ። ትነጥር ኢኻ፣ ዋ፣ ኢልካ፣ ዋ፣ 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 ሕጂ እንታይ ኮይኑ ይስምዓካ? ከምዚ በቃ ዝኾነ ሰብ ዘቕረበካ ኮይኑ ይስምዓካ እዩ። ካራተ ስለ ተባሂልካ ሲ፣ ከምዚ በቃ ሓያል፣ እንዶ እንታይ ከምኡ በቃ እቲ ናይ ነገር ክሳይ፣ ናይ ነገር ንእስነት ክኸውን ይኽእል እዩ። ብሓፂሩ ግን በቃ ሙሉእ ምእንቲ ኢኻ ጋመጠን ትውዕል። ትኸይድ ገለ ገለ፣ ሒፃ፣ ሒፃ እኮ እዩ ተኽሲ። እዚ ከ፣ እዚ ከዓ ደም ቲፍ ቲፍ ዝብል። እዚ ገለ መለ በቃ፣ እዚ ከምዚ ኮይኑ። ወላ ካብቲ ቤት ትምህርቲ ምሽ ኣሎ፣ ክሳብ ሰዓት 6 7 ገለ ኣብኡ ኢኻ ትምስእ። እቲ ናይ ካራተ ግዜ ነበር ማለት እዩ። ሕጂ ካብኡ ናብኡ ርሑቕ ክትከድ ከለኻ። ኣብቲ ናይ ዓድና ናይ ክሳይ ኣሎ፣ ከም ሸኻ ዓይነት ብሎ፣ ካብኡ ነጸርካ። ሃያ፣ ጁንጆ፣ ዮ! ንዓኻ ደግሞ ነቲ ክስታይ። ብምሉእ እቲ ናይ ተኻስ ኣብቲ ሙድ ከዓ ትወቃ ትኽስታይ። ገለ ገለ ታሽም ገይሩ ናይ ክንደይ በል ትበጺሕካ? ኣይ፣ ቀልጢፈ ክሳይ ገይረ። ማለት እቲ ኣብ ሬድ እና የሎ እውን ኣይኣተኻን። ከይደ ቁርባ ከይደ ሓደ ሰለስተ ወርሒ ገለ ዝተማሂረ ምማር። ግን ወላ ሓንቲ ውፅኢት ከይብሉን። ንምንታይ ይማሃር ነይረ? ወላ ሕጂ ዝሓስቦ ወላ ሓንቲ ንምንታይ ዕላማ ይማሃር? ማለት ሓደ ነገር ራእይ ክህልወካ ኣለዎ። ንኣብነት ካራተ ተማሂርካ ብዛዕባ ናይ ካራተ ትኸይድ፣ ለበላት ከም ዘልክዮ ለበል ትኸይድ፣ ገለገለ ትውድእ፣ ገለ ጉዳይ ይህልወካ፣ ማለት ተዕብዮ። ኣነ ግን ኣትየሞ ኢለ እየ። ሕጂ ነይሮም፣ ኣብርሃም፣ በዓል ኣብርሃም ተወልደ፣ ድምፃዊ ኣብርሃም ዝበልኩ ኸይ፣ ፕላስ ተኽሉ ገብረህይወት፣ ሕጂ እሱ ተኽሉ ገብረህይወት ክንዲ ዝበፅሕ ክንዎ ማለት እሱ ተማሃረ ሰብ መልክዕ ኣለኹ ማለት ምስ ተወሰደ ምስ ተባሂሉ ወላ ሓንቲ ፉ ኢልካ በዚ ክሳይ ኢልካ ጣቅ ብሎ ምሽ ወድኦ ኣታ ጌርካ ሕጂ ክሳይ ትገብር። ግን ብደይ ራእይ ዝነበረኒ ካራተ ተማሃርኩ እየ። ኣብቲ ናይ ስፖርት ኸ ዋላ ሓንቲ ሰሪሐ ደሓን። ኦኬ፣ ረሳዕካና ከለኻ ቁሩብ ሓሙሽተ ሽዱሽተ እሞ ውረደልና። ኣብ ብቕዓት ከሪኻ ዘለኻ ክንመዝነካ ምእንቲ ክንርእየካ። ካብተን ሲን ናብ ግብሪ ንጉስ ትገብረን ትዛረበን። ናኩተከ ገለ ኩሉ። ዝሃሉ ሃሉ በስመ አብ ወወልድ ወመንፈስ ቅዱስ ናኩተከ እግዚኦ። ናኩተከ፣ ናኩተከ። በስመ አብ፣ በስመ አብ፣ በስመ አብ፣ በስመ አብ፣ በስመ አብ። ሕጂ እኮ ማለት ከምዚ ኣትጸንሕ፣ ኣትጸንሕ፣ ኣትጸንሕ ምዃን ላይ ኩሉ ሓዋውሶ፣ ጥቕሚ ተምጽኦ ይብተኸ ናብቲ ናብ በስመ አብ ጸንሕ፣ ናብኡ ተጸንሕ፣ ከምኡ ዓይነት ካራክተር። ሕጂ፣ ናብ ናትካ ምርጫ ከምዚ ካብ ናይ ሃዳናይ በል ገለ በለና፣ ካብታ ንስኻ ዝመረጽካ። ኣብ ሃዳናይ ሕጂ፣ ኣብ ሃዳናይ ሕጂ ይብላ ሓንቲ። ማለት እቲ ካራክተር ባህላዊ እዩ፣ ወይ እውን ካብቲ ናይ ሃይማኖት ግዜ ውፅእ ስለ ዝበለ ደሓን። እቲ ግን ከም ዘግርም እዩ። ናይ ሃዳናይ ንበል። ናይ ሃዳናይ ኣየን ተኽብለልኪ? እታ ዝመረጽካያ ንስኻ፣ ንዓኻ ደስ ትብለካ፣ ተዕግበካ። ኩሉ ክሳይ እዩ፣ ዝተሓሓዘ እዩ ክሳይ። ኣበይ ውዒልኪ ትማሊ እንድዕልኪ? ኣበይ ውዒልኪ ትማሊ እንድዕልኪ? ምሳሕ ቀርብሉ ንሰብኣይኪ እንድዕልኪ። ምሳሕ ቀርብሉ ንሰብኣይኪ እንድዕልኪ። ሃኾኾኾኾ፣ ሃኾኾይ፣ ሃኾኾኾኾ፣ ሃኾኾ። ከምዚ ዝብል እዩ። ጣፍ ተዘሪኻ ንመርዓዊ እኾነካ። ሆሆሆሆየ፣ ሆሆ፣ ኢሎ፣ ላለየ፣ ድራማ እባ። ጣፍ ተዘሪኻ ንመርዓዊ እኾነካ። ዳጉሻ ተዘሪእካ ኸ? ዳጉሻ ተዘሪእካ ኸ? ዳጉሻ ንስዋ እኾነካ። ካራክተር ከም ዝዝንግዕ ገለኒ። እሱ ኸዓ ከምኡ እዩ። ግን ሕልሙ ቀደም እቲ ዋጣ ንምምሳይ ትብል። ኣቦ ኸዓ ከምዚ ህርኩት ናይ ሓረስታይ ወይ እውን ብዛዕባ ናይ ታሽሙ ይኾን ደሊ እምበር፣ ከምዚ ናይ ዋጣ ሕጂ እቲ ዝበዝሕ ናይ ልክዕ ከምዚ ናይ ብራዘር ሴርለይ ዘልኩ እዛ ክራር ዋጣ፣ ኤገን እዚ ክራር። ሕጂ ኣብቲ ቀደም ናይ ባህሪ ከም ናይ ሓንየን ከምኡ ዓይነት ከምዚ ውፅኢት ዘይብሉ ከምኡ ኮይኑ ይስማዕ ነይሩ። ከምዚ ክሳይ ዓይነት ነይሩ። ሕጂ ምስ ዝነበረ ንቁሮ ናይ ትምህርቲ መንፈዓት ገለ ኸዓኒ ብኸምኡ እዩ እታ ምስ ሰበራ። ማሲ ናይ ትምህርቲ ደረጃ ይዓቢ ካብቲ ክሳይ ዝብለ ክሳይ ነይርዎ እምበር፣ ኩሉ ሓደ ወላ ሓንቲ ትምህርቲ እናኸድካ ከለኻ እቲ እውን ካልእ ከም ሞያ ማለት እዩ። ሕጂ ክትሪኦ ከለኻ፣ ስፔሻል ከማን ወላ ሓንቲ ዝበለጸ ከማን እቲ ኣብ ሰዓት ወላ ሓንቲ ዋጢሳ ትኸውን፣ እሱ እዩ ከማን። ኦኬ። ብኡ ክትናበር ትኽእል ኢኻ። ወላ ብኽራር እናሃረምካ ክትናበር ትኽእል ኢኻ። ተማሂርካ እውን ብዓብዩ እሱ እዩ። ጎኒ ጎኒስ ነይርዎ እዩ ከም ታሽሙ፣ ግን ኣብቲ ንሕብረተሰብ ዝለ ድሑር ስለ ዝተነበረ ናይ ክራር ድዩ ናይ ዋጣ፣ ብኸምኡ እዩ። እታ ክራር ምስ ተሰበረት ልበይ ክርትም ኢላ። ግን ብዝኾነ ግን ክሳብ ሕጂ ቃላት ግን ዳርጋ ኣብ ደሓን ዝኾነ ኣንፈት እዩ ዘሎ። ብዓብዩ እቲ ናይ ምቅናይ ጸገም ኩለኹም ገለ እምበር ኣብቲ እንድሕር ተቓኒዑ መጽያ እኳ ብዓብዩ እንታይ ዘለኻ። ቤትና፣ ቤትና። ካብ ስራሕካ ውፅእ ዝበላ ሰለስተ ሕቶ ክሓተካ እየ። መጀመርያ ሶሻል ሜድያ ኣጠቓቕማኻ ከመይ? ማሕበራዊ መራኸቢታት ትጥቀም ዲኻ? ፌስቡክ፣ ዩቲዩብ፣ ትዊተር፣ ኢንስታግራም ትጥቀም ዲኻ? ፌስቡክ ጥቀም እየ። ኦኬ። ኣጠቓቕምኡ ከመይ ትብል እስከ? እቲ ዘለዎ ጎዳኢ ጎኑን ፅቡቕ ጎኑን ማሕበራዊ መራኸቢታት ምጥቃም። ሕጂ እቲ ክስታይ ኣለዎ፣ ነናቱ ብልጫ ኣለዎ። እቲ ዝበዝሐ ግን እቲ ጥቕሚ እዩ። ሕጂ ክትፈልጥ ኣለካ ማለት ሓደ ነገር ኣብዚኣ ማይ ውዒላ፣ ኣብዚኣ ማይ ዝሕል ኣሎ። ሕጂ እንዳፈለጥካ ድዲ ኣቲኻዮ እምበር እቲ ዝበለፀ እቲ ዝዓበየስ እቲ ጥቕሚ እዩ። እንድሕር ደሊኻ ከዓ ንሕማቕካ ወላ ሓንቲ ክተግብሮ ትኽእል ኢኻ። ንኣብነት ናይ ሞባይል ተመፂና ሕጂ ሞባይል ሓደ ኒዮ ዘሎ ስግር ባሕሪ ዘሎ በቃ ልክዕ ኣብ ምሳኻ ዘሎ ታሽሙ ትገብር፣ ኮንታክት ትገብር፣ ተዕልል፣ ኩሉ ማለት ዝኾነ መልእኽትኻ ተመሓላልፍ። ዘሴም ናይ ቀደም ነበረ ሕጂ ንርኢ። ንኣብነት ሓደ ኣብ ኒዮ ዘሎ ጫፍ ዘሎ ታሽሙ ናብኣ ክትከድ ከለኻ ብክስታይ ክትኸይድ ብእግርኻ፣ ድሓር ንእሽተይ መልእኽቲ ምሽ ኣሎ። ፅባሕ ከምዚ ጉዳይ ኣለና እሞ ምፃእ ንክትብል ኒዮ ከይድካ ትኸይድ ሓደ ጉዳይ ክህልወካ ኣሎ ማለት እዩ። ኣብዚኣ ግን ኣብ ሰዓት ግን ደውል ኣቢልካ እሞ ፅባሕ ከምዚኣ ከምዚኣ ዘላ ኢልካ ሕጂ እቲ ጥቕሙ ይዓቢ። እንድሕር ንሕማቕ ኮይኑ ከዓ ከምዚ ክሳይ እዩ። ንኣብነት ኣነ ሃሎ ኢለስ እቲ ናትካ ባህሪ እዩ ዝብል ናትካ። እቲ ንሕማቕ ትውዕሎ ትኽእል፣ ንፅቡቕ ትውዕሎ። ሓደ ጉዳይ ኣሎ ከም ኢለ ኣላ ቢለ ንዓኽ እሞ ከምዚ ናይ ንክሶ ቴሌፎን ኣብኒ እሞ ንክሶ ከምዚ እሞ ሓደ ጉዳይ ኣሎ እናኽረክብ ንፅቡቕ ኢልካ ስዑ ወላ ረኺብካ እውን ንሕማቕ ክትገብር ትኽእል ኢኻ። ሕጂ ኣብቲ ናትካ ኣጠቓቕማ እዩ እቲ ዝኸሽ እምበር እቲ ዝዓበየ ብልጫ ኣሎ። እቲ ቀዳማይ ብልጭኡ። እቲ ንሕማቕ ዝሓስብካ ግን እቲ ከምዚ ክስታይ ማለት እዩ። ዘሴም ሕጂ ኣብ ናይ ፌስቡክ ሕጂ ልክዕ ብሓንሳብ ዘለኻ ኮይኑ ይስምዓካ። ገጥ ንገጥ እንዳተረኣኻ ተዕልል፣ እሂን ምሂን እንዳተባሃልካ ተዕልል፣ ገለ መለ ብዙሕ ክስታይ እዩ። ፈቲኻ ዘሴም ወላ እውን ናይ እቲ ዝዓበየ ናይ መውስቦ ብፌስቡክ ተላሊኻ ኣይትፈልጥን ኢኻ ወላ ሓንቲ። ወላ ካብ ጥራይ ወላ ጉር ተላሊኻ፣ ባ ከምዚ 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 ኢልካስ ጉዳይካ ታሽሙ ትገብር፣ ማዕረ ኩሉ ጥቕሚ ኣሎ። ክትሕሱ ከዓ ትኽእል ብኣንፃር። ብፌስቡክ ተላሊኻ ባ ኣነ ከምዚ እንድየ፣ እሞ ገለ በቃ ጥዕናይ ገለ ዓይነት እዩ፣ ከምዚ በቃ ገለ ገለ ታሽሙ ትገብር። ሕጂ ከምዚ ዘጋጠመ ሓንቲ ሰይ ከምኡ ተመሪዑ ብፌስቡክ ማለት እዩ። እቲ ናይ ክስታይ ማለት እዩ። ሕጂ ኣይትፈልጦን እያ ንሳ፣ በቲ ገፅ ገፅ እዮም ዝፋለጡ መፅኡ። ሕጂ እቲ ወዲ እንታይ ኮይኑ ፀኒሕ፣ ከምዚ እግሩስ ሕንክስ ይብል። ኦኬ። ኩሉ እቲ ጉዳይ ተወዲኡ፣ መርዓ ገለ ገለ በቃ ሕጂ እንታይ እዩ እንዳ እሞ ማለት ክትፈልጥ የብላን። እሞ እቲ ኣፈላልጣኹም ከመይ ድዩ? ምን ኣብ ደገ ናይ ከመይ ሕጂ ብፌስቡክ ኢና ንፋለጥ ገለ። ሕጂ እቲ መርዓ ክኣትዉ ከለዉ፣ ናብቲ መርዓ ክኣትዉ ከለዉ ማለት እዩ። እሞ እንታይ እያ ንገር ኢሎም። እቶም ዕሩኽ ምሻሉ፣ ኩሉ እታ ሰማይ። ሕጂ ሓንከስ በል ጎቦ፣ ኩሉ ኣይትሕንክስ። ሓንከስ በል ጎቦ፣ ሓንከስ በል ጎቦ፣ ሓንከስ በል ጎቦ፣ ሓንከስ በል ጎቦ እናበሉ፣ ሕጂ እቲ ልክዕ ጓላ ከም ጓላ መፅሓፍ ምሾ፣ ሽፋን። ኩላ ኮፍ ሸፊኖም፣ ልክዕ ዘሴም ከዓ ኣውፂኦማ ማለት እዩ። ሓንከስ፣ ሓንከስ በል ጎቦ፣ እዛ ተሰጊሮማ። ሕጂ እዚ ከዓ ከምዚ ኣሎ፣ ባዕልኻ ትሽፍን ማለት ጉዳይ። ሕጂ ኣይትፈልጥን ኢኻ፣ በቲ ፌስቡክ ደምፀ ጉዳይ ተላሊኻ፣ ኦረዲ በቃ መርዓ በፂሕካ ኢኻ፣ ገለ መለ ከመይ እቲ ክሳይ፣ እቲ ናይ ምሕሳብ ገለ ግደፎ። ወረደ ወዲእኻ ትምህርቲ ከምዚ ወዲኡ ኢልካ ከምዚ ትብል ገለ ኣሎ እቲ ክሳይ። ፅቡቕ ነገሩ ፈሊጥካ ምጥቃም ማለት እዩ። በቃ ባዕልኻ እቲ ክሳይ ዳሽሙ እምበር፣ እቲ ዝዓበየ ግን እቲ ብልጫ እቲ ናቱ ጥቕሚ እዩ ዝዓበየ። እቲ ንሕማቕ ደልካ ብንዓኻ እዩ፣ ናትካ ባህሪ እዩ ንሱ። ኣብዚ ዘለናዮ ዘመን ፋራ ንብል ኢና፣ ወዲ ሹቕ ከዓ ንብል ኢና። ክልተ ምናልባት ነንበይነን መግለፂ ክህልወን ይኽእል፣ ካብ ኣጠቓቕማ ናይ ሰባት ማለት እዩ። ንስኻ ከም ረዘነ ፋራን ወዲ ሹቕን እንታይ መግለፂ ምሃብካዮም? ነፍሲ ወከፎም ትህቦም መግለፂ እንታይ ይመስል? እዎ፣ ማለት ሕጂ ኣነ ንፋራ፣ ነቲ ፋራ ትብሎ ማለት ሓደ ነቲ ፋራ ብናተይ ክገልፆ ከለኹ ወዲ ዝግሄር ይብሎ። ወዲ ዝግሄር ከዓ ከመይ ማለት እዩ? ቁኑዕ፣ ዘይሕሱ፣ ዘየደናግር፣ ከም ዝተኮይኑ፣ በቃ ፋራ እዩ። ምክንያቱ ከመይ እዩ ሕጂ ሲምፕል ነገር፣ ልዋም ብልክዕ ንዓይ ትለኽኒ ማለት ሓደ ጉዳይ ኣሎ። እሞ ረዘነ እዘን 100,000 ንፊላ ሃቦ ዝብል። ኣነ ከዓ ልክዕ በቃ እዘን ቅርሺ ከይበልኩ፣ ወላ ሓደ ነገር፣ ወላ ነታ ገንዘብ ከማን ከይረኣኹ፣ ከይታይሙ፣ እታ ዝሃብክኒ ጉዳይ ልክዕ ኣብ ፊልሞ ነብፅሓ። ኣብ ፊልሞ ነብፅሓ እኳ ስዑ፣ ዋ፣ ንሓደ ዓርካ ድያ ወላ ኣብቲ ጎናኻ ዘሎ ገለ ተዕልል ማለት እዩ። ዋ፣ ከምዚ እንድያ፣ ልዋም እንድያ፣ ካትም ብቐዳማይ ከምዚ ኢለስ፣ በቃ፣ 100,000 ንፊሉ ብፅሕ። ኣታ ክዲኻ ፋራ ካስኻ፣ ፋራ 100,000 ዳሞ፣ 100 ሒዝካ፣ እንታይ፣ ጅል ኣታ ሕጂ ከም እንታይ መግለጺ ኮይኑ እቲ ፈራሲ እንታይ እሞ ክትብሎ ኢኻ? ሕጂ እስኻ ግን ቀኒዕካ ኢኻ ትብል ማለት እታ ጉቦ ከዓ ልክዕ ኣብፂኻ ኢኻ። ዋ፣ እዛ እሞ ወዲ ዝጌር እምበር ከመይ ኢልካ ፈራሲ? ይህልዋ። ኣነ ከምኡ ማስ ከምዚ ከምኡ እየ ዝብል። ወዲ ሽቋ እንተኾንካ ከዓኒ፣ ከምዚ ኣሎ፣ ገሊኡ ካብቲ ሕብረተሰብ ውፅእ እንድሕር ኢልካ፣ ወይ ከምዚ፣ ካብቲ ከባቢኻ ጉልሕ እንድሕር ኢልካ፣ በቃ፣ ኣነ ወዲ ሹቕ እንጂ ከምዚ እንጂ ገ ትብል። ሕጂ እቲ ወዲ ሹቕ ደብለካ ከለኻ እንታይ እዩ? ከምዚ ፅልዋ ናይ ካልእ ዓድታት፣ ናይ ካልእ ሃገራት፣ ምሻሉ? ናይ ካልእ ሃገራት ከምዚ ስታይል ገለ ኣምፂኻ ገለ ምሽ ፍሉይ ተኾይኑ፣ ኣነ ወዲ ሹቕ እንጂ ገለ ኢልካ ትብል። ሕጂ ካብቲ ናይ ባህልኻ ውፅእ እንድሕር ኢልካ ኮይኑ ይስምዓኒ ማለት እዩ። በቃ ወዲ ሹቕ እንጂ። ካልእ ብኣንፃሩ ከዓኒ፣ ከም ዝበልኩ ከዓኒ እታ ልዋም፣ ንረዘነ 100,000 ኣብፅሐሉ ኢልክኒ፣ ኣነ ኸዓ ናብ ፊሎ ከብፅሕ ኢለ ገሚዐ ድየ ወላ ፍርቃ ጣዕ ኣቢለ ሸኒገ እታ ጅብሮ፣ በቃ ፃውቲ እንዲ ኣኽሎ ኣኽሎ ጣዕ ኣቢለ ፀጊዐ። ዋ፣ ከመይ ድየ ወዲ ሹቕ ገለ ትብል። ሕጂ እቲ ናይ ወዲ ሹቕ ኣብ ብታሽሙ ከምዚ ክሳብ ኮይኑ ይስምዓካ ኣብ ገዛኻ። ከምዚ እቲ ናይ ምትላል ሲ ትዑ ኣዚኻ ወዲ ሹቕ ምዃንካ ከምዚ፣ ገለ ትብል። ወይ ከዓ ከምዚ ገለ ነገር ዕብልል እንድሕር ኣቢልካ ከዓኒ ወዲ ሹቕ እዩ። ኣብኡ እዩ ትፍልልዩ እምበር፣ ዋላ ሓንቲ ክሳብ የብሉን። ኦኬ። ካልእ ከኣ በል፣ ተዓዘብትኻ፣ ኣድነቕትኻ ክትምለሰሎም ዝደለዩ ሕቶ፣ ፍቕራዊ ህይወትካ ከመይ ይመስል? ፍቕራዊ ህይወትካ ከመይ ይመስል? ናይ ፍቕሪ ጉዕዞኻ ከመይ ይመስል? በዓል ሓዳር ዲኻ? ኣፍቃሪት ኣላትካ ድያ? ብዛዕባ ከምኡ ዲኻ? ኣነ ኣብ ደቂ ሰባት ብዙሕ ፍቕሪ እዩ ዘለኒ። ማለት ካብቲ ናብቲ ንኹሉ ብሓደ ዓይነት ክትጥምቶ ደስ ይብለኒ። ዋላ ሓንቲ ማለት እንታይ ሽሙ ደስ ይብለኒ። ልዋም ምሽ ኣሎ ከም ልዋም እንድሕር ፋይልና ናትኪ ጽቡቕ ክብል ደስ ይብለኒ። ማለት ከምዚ ተለዊጥኪ ዓብይኺ ጽቡቕ ታሪኽ ክርኢ ከለኹ ብጣዕሚ እየ ሕጎስ። ብዛዕባ ከምዚ፣ ኣለዉ ኣብ ገለ ገለ ምሽ ጽቡቕ ብዙሓት መንእሰያት ገለ ትርኢ። ንኣብነት ከምዚ ኣብ ገለ ገለ ነበሩ ብዙሓት መንእሰያት ክሳይ ይኸውን ብነብሲ ግን ይነብዕ። ናይ ብሓቂ እየ ሰለሞን። ብጣዕሚ እየ ከምዚ ደስ ዝብለኒ ማለት እዩ። ሕጂ ናይ ፍቕሪ ናይ ደቂ ሰብ ብጣዕሚ እየ ሰብ ዝፈቱ። ወላ ሓንቲ ሰብ ባል ክሳይ የብለይን። ግን፣ ብዛዕባ እቲ ናይ ማሕበራዊ ናይ ናብራ ተልካ ከኣ ደርገፍ እየ ዘለኹ። ማለት ኣይኣተኽዎን እቲ ጉዳይ። ተሓስቦ ኢኻ፣ ግን ገለ ገለ ጉዳይ ምሽ ኣሎ፣ ክበጽሖ ዝብል ግን ኣለዋ። ንዐን ምብጻሕ እዩ እቲ ክሳይ እምበር፣ ንዑ ከይበጻሕኩስ ከመይ ኢለ ክሳይ ትብል? ድሓር ቀዳምነት ነብስኻ፣ ክትጣጣሕ ኣለዋ። ናይ ስዑ ጉዳይ ናብራ ክትማልእ ተኾንካ። ምኽንያቱ፣ ረዘን ሓደ ነበረስ ክልተ እዩ ዝኸውን ዘሎ። ክልተ ነበረ ምፍራይ ኣሎ፣ ምጭጫሕ ኣሎ፣ እንዳተበዝሓኻ ክትከድ ኣለኻ። ነዚ ምብዛሕ ድሕር ኮይኑ ኸ ብኸመይ እዮም እንዳ፣ ክካየድ ዘለዎ? ስለዚ እቲ ቀዳማይ ዘሎ እሲ፣ ነብሱ ይኽእል፣ ነብሱ ምስ ኸኣለ ጋል ሰብ ተምጽእ፣ ጋል ሰብ ኣምጺእኻ ኸኣኒ፣ ወላ ሓንቲ ከም ዓለም ከዓ ትኸውን። ስለዚ፣ እወ፣ ቀንዲ ግን እቲ ጉዳያት ናይቲ፣ ክበጽሖ ትብል ራእይ ወይ እውን ልክዕ እቲ ኣነሲ ከምዚ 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 ገይረ ኢልካ ትምድብ ከም ሰብ ንዕኡ ስለ ዘይበጻሕኩ እየ እምበር ደሓን። ኣብቲ መስርሕ እውን የለኻ? እ? ኣብቲ መስርሕ እውን የለኻን? መጻምድቲ ገና እያ ክሳብ ሕጂ? ኣይ፣ የላን። ዋላ ሓንቲ፣ ኩሉ ሓደ እዩ በቃ፣ ከም ሕውነት እዩ። ከምዚ ክሳይ ዝብል እምበር፣ ከምዚ ክሳይ ኣይኮነን። ገለ ገለ እንድሕር፣ እተን ዝብለን ከኣ ኣለዋ፣ ገለ ገለ ውሽጢ ከኣ ከምዚ፣ ጠምያ ኮላ ፍሽኽ ትብል ትረክብ ከኣ ጽቡቕ እዩ። እዚኣ ሕጂ ውዒላ ከይሓደርካ ኩላ ማታ። ወፈራ ጌርና ከነዳልየካ እሞ። እ? ወፈራ ጌርና ከነዳሊ። እንታይ ወፈራ ማሕዝ ክትለዋ ድምፂ እንትለዋ እንታይ ጸገም ኣለዎ? ቡና ክትለዋ። ወላ ከምጸልካ እየ ጆ። ጠምያ ኮላ ፍሽኽ ኢላትኒ ቻው። ስኻ ብጓል ከለ ደርገፍ ደርጋ ከመጽእ ፍሽኽ ኣንቲ ስኸሲ መግቢ እኳ ሓሳብ። ንስኺ እኮ ማይ ኢኺ፣ ንስኺ እኮ ህይወት ኢኺ። እንታይ ካላ እንታይ ኣለዎ ኢልካ ትናብራ ገለ ግን ኣይከባየን ማለት እንዴ እስካ ሕጂ ኣይ ኣብ ላዕልን ታሕትን ዘለኹ ናብ ንምንዳይ። የሳልጠልካ ደሓን። ኣሜን፣ ንዓኻ ትመስል ኣሜን፣ ይሃብካ። ኣሜን። ምረቕ፣ ምረቕ። ሕራይ በላ መወዳእታ ምናልባት፣ ሰብ ክመሃረሉ ኣለዎ ትብሎ ዘጋጠመካ ፍጻሜታት ዘይትርስዖ ተልዩ ኣካፍለና። እዋ፣ ሕጂ፣ ኣሎ ኣብ ናይ ሃዳናይ እቲ እንቋቑሖ ይሰርቕ እዩ። ኣብቲ ገዛውቲ ገለ መለ። ሕጂ እቲ ካራክተር ነታ ዓዲ ድርብሸ፣ ከምዚ ምሽል መደንገል ካራክተር ከምኡ ዓይነት፣ ከምዚ ሓውሲ ተሕውሉ፣ ናቱ ጠባይ ዋጣ ዝፈቱ ገለ መለ። ሕጂ እንታይ እዩ ዝብል? እሞ ኣነስ ኣብ ቆፎ፣ ካብ ቆፎስ እንቋቑሖ ክሰርቕ እዩ ክሳይ ማለት። በቃ ሕራይ፣ ሕራይ ዘሎ ከበሩስ፣ ኣነ ኣብቲ ቆፎ ከመይ ኢለስ ተሸኺተ ከመይ ኢለ፣ ኣቑቑለ። ቆፎ ፈይጥ ከላ ቆፎ? እኽሊ መቐመጢ። ከቢድ። እወ። ከቢድ። መገልበጢ ይብሉ፣ ኣብቲ መገልበጢ ይብሉ፣ ተሸኺልካ፣ ተሸኺልካ። ከይደ ቤተኛ፣ ፈሪ፣ ፈሪ። ብኡ ነብሰይ ናብ ዝታሽሙ ኮይኑ፣ በቃ በርበረ ሓወስ መስል። ሙሉእ እኽሊ ድዩ ነይሩ ኸ? ሙሉእ እኽሊ ድዩ ነይሩ? ነብሰይ ሙሉእ ዳርጋ ኸይዱ። እግረይ ጥራይ ከምላ፣ ኢለ ብላ ከምዚ። እግርኻ ወላ ሓንቲ ክዛረብ ዘይዛረብ ካልእ ተሰሚዐ ንውሽጢ ኣትያ ከምዚ ኢለ። ሕጂ ዳርጋ ዘቆቆ ዘቆቆ ኮይኑ፣ በቃ፣ ደሓን እዩ ባዕሉ ወጊሓ ዕንትር ስለ ዘለኻ፣ ኣታ ሃይሉ፣ ኣታ ሃይሉ፣ ሰሓቦ፣ ሰሓቦ ኮይኑ፣ በዓል ሚሮን ጸጋይ በዚ ኣጋጣሚ ኩሎም የመስግኖም፣ እንቋዕ ህይወት ኣድሓንኩም ኢለ፣ ጣሽሙ ንገብር። ሕጂ ከምኡ የጋጥመካ እዩ፣ ኣብቲ ስራሕ ማለት ማዕረ ክንደይ ኣብቲ ናይ ህይወትካ ገለ መለ። ሕጂ እቲ ኣብቲ ቆፎ ምስ ተሸኸትኩ፣ በቃ፣ መንቀሳቐሲ ምዝራብ የለን። የለ፣ ጥራይ የለ። ኣንታ፣ ሕጂ ተደፊኤ፣ ማለት ምስ ተደፋእካ፣ ብዙሕ ሳይ ኣይመጽእን። ሳይ። ደሓር ስምባደ ኣሎ፣ ገለ ኣሎ። ሕጂ ኣታ ኣውጻኢ ቆቶ፣ በይኑ ከውጽእ እንኳ ምውጻእ የለን። ኣታ ኮይኑ ይመስለኒ፣ እቲ ደሓር ተራኻስ በቃ፣ ወላ፣ ወላ ኢለ፣ ወላ ከምዛ ከምዛ ኮይኑ። ስዑ ብሓር እሞ ንቐይራ ኢልና፣ ኣብቲ ናይ ወላ ሓንቲ ዘይረብሽ ኣብቲ ናይ ኣፍ ደገ ናይቲ ገዛ፣ ካብኡ ኖርማል ምስራሕ ኮይኑ እታ ክሳይ ማለት ሰሪቐ፣ ኖርማል ተበልዖ ማለት እንኳ ሓንቲ ክሳይ ይብሉ። በዚኣ ክሳይ እንኳዕ ሰላም ወጻኻ በዳ። ከምኡ ኣሎ። ቅድም እዚ ኣብ ጉጅለ ኮለና ናይ ኤሪትሪ ኢና ክሳይ ገይርና ነይርና እናሰራሕና ኮለና፣ ኣይ፣ ኣቕርቦም ካብ መስለኒ ከም ናይ ማሕነቕ ዘለዋ እያ። ሕጂ፣ እዮብ፣ ስነ ጥበባዊ እዮብ ሃብተስላሴ ማለት እዩ። ሕጂ ኣብ ቤት ገርግሽ ስኢልና ከይድና። ቅድም እዩ፣ ዋላ ሓንቲ ኣፍልጦ የብልና። ዋላ ሓንቲ ከም እንታይ ሽግር። ሕጂ እታ ገመድ ከም ናይ ክሳይ ዓይነት። እዚ መሸንቆዓ ዝነቕሰን ሸሎ ዝካዎ ከምኡ ዓይነት እዩ። ኣብኡ ሕጂ እቲ ካሜራማን በቲ ናይ እንደዚ ናይ ቤተሰብ ይብል፣ ግን ሕጂ ተወዲ ተሓኒቑ፣ ናይ ብሓቂ። በልና፣ ኣጆኻ፣ ገለ ንብል። ከይዱ በቃ፣ ከይዱ በቃ፣ ቁሩብ ነንጽሒት በቃ መኸንተ በቃ። እቲ ክሳይ፣ ጥራይ ይብል። ኣታ ናይ ብሓቂ መስለኒ፣ ናይ ብሓቂ እታ ካሜራ። እግሩ ከምዚ ጌርና፣ ኣፍ ኣቢልና ኣፍ ጌርና፣ ብኸምዚ። ሕጂ ከምኡታት ናይ ህይወት ከፈት፣ ናይ ህይወት፣ ናይ ቁሩብ ነንጽሒት ወላ ሓንቲ። እቲ ክብለክ ኣለኹ፣ እቲ ገመድካ ከምዚ፣ ካብኡ ምሸሎ እዚ ናይ መኹባዕቲ ይሰርሓሉ፣ ናይ ስዋ። ኦኬ፣ እወ፣ ገመድ። ክሽቀቕ መዓት እዩ። እወ። በቃ፣ ሕጂ በቃ፣ እዚ ስምራት በቃ፣ ኢላ ከምዚ ከይዱ በቃ፣ እንታይ ይብል። ሕጂ ከምኡ ኣሎ፣ ብዙሕ ኣብቲ ናይ መስርሕ፣ ኣብቲ ናይ ድራማ ክትሰርሖ ወላ፣ ብዙሕ ዘጋጥመካ ህይወት ማለት ከምኡ ኣሎ። ሕጂ ከምኡታት ናይ ነገር፣ ናይ ህይወት ማለት እዩ። ብፍሉይ ኣብ ግብሪ ንጉስ ከ ናይ ብሓቂ ድዩ መብሬ ዝቕጥቅጠካ ነይሩ? ናይ ብሓቂ ድዩ መብሬ ዝቕጥቅጠካ ነይሩ፣ መብሬ እታ ካራክተር? ኣነ ግደፍ የብሎ። ንማምላሽ ወይ ደኣ ከብካያን ገንዘብ ተለካ፣ ደሓን። እንታይ ደኣ ሓላፊ ተተላሃልና ክንጠፍእ ተኾይና እምበር፣ ንዓይ ለኪምካ ኣታትዎ ክሳይ የለን ንብሉ። ሕጂ ናይ መብሬ እንታይ እዩ? ኣብ ስምዒት ኣብ ስምዒት ይኣቱ። ይኣቱ። ካልኣይ ከ ይውስኽ እዩ። ማለት፣ ሕጂ ንኣብነት ኣብታ ናይ ሱማር ዝገብረለይ፣ ናይ ሱማር ዝውትፈለይ፣ ኣነ ኣብቲ ኣፍ ደገ ናይቲ ገዛ ኣለኹ። እሱ ኸዓ ኣብቲ ውሽጢ ገዛ ደቂሱ ኣሎ። ሕጂ በቲ ዛንታ ታሽሙ፣ ወላ ንዓይ ክብዚ ይድበልዓና፣ ከምኡ ክብሎ ከለኹ፣ ይስማዓኒ እዩ፣ ምሸት። እሱ ተካል ውዒሉ ብዛዕባ ደበሳይ ክሓስብ፣ ደበሳይ በቃ ወዲ ሓዉ ሕጂ ከመይ ኢሉ ወፅኦ፣ ጠፊኡ፣ እንታይ ይረኽቦ፣ ገለ ኢሉ ከምዚ ምሸት ናይ ነገር ክሳይ ማለት እዩ። ሓወቦ፣ ኣቦኡ ሻዕ ስለ ዝታሽሙ፣ ከምኡ ኣቦኡ እዩ፣ ኣቦኡ ስለ ዝሞተ። ሕጂ ብዛዕባ እዩ ክጭነቕ ዝሓደረ። ኣነ ኸዓ ጉዳይ ከዓኒ፣ ጉዳይ ከመይ ኢለ ዲያቆን እምጽእ እያ። ዲያቆን ተምጽእ ከዓኒ እታ ጻላ ርሕላ፣ ጻላ ርሕላ ኸዓ ተባሂና ከዓኒ ቻው። ጉዳይ መርዓኻ እዩ፣ ዋላ ጉዳይ ብሓጺሩ ሲ ሓደ ነገር፣ ክሳይ ጌርካ ኣለኻ ማለት እዩ። ኣብኡ ኮይኑ ስዑ፣ ኣታ ቆልዓ ግደፍ እባ፣ ግደፍ፣ ግደፍ። ኣታ እሞ ባዕልኻ እንዲኻ ዲያቆን ኩነን ምሽ፣ ኩንካኒ፣ ዲያቆን እባ ኩነንካ፣ ባዕልኻ እንዲኻ ኩነንካኒ፣ ገለ ሕጂ ኣውተሮ። እማ ግደፍ፣ እማ ምለይቲ ዲኻ ከም ዕንጭራር ጭር እናልካ ሲ፣ ክትብል፣ ግደፍ፣ በቃ ኣለኹ፣ ግደፍ። እሞ ደሓን፣ ዲያቆን፣ ኣይሰምዖን እዩ። እቲ ጉዳይ እንታይ ትገብራኒ? ንስኻ ኩላትና ኣብቲ ገዛስ በጉዳይካ እዩ፣ ሕማምካ ማለት እዩ። ኦፍ፣ ኣይትዱ። ሕጂ እንታይ ነይራ እታ ክሳይ መፅኡ ኣፍ ዳዕሰን ነይሩ። እታ ኣብቲ ክሳይ ነይራ፣ ኣብቲ ጽሑፍ ነበረ፣ ስክሪፕት። እዎ። ሕጂ ኣብቲ ናይ ፊቱ ኣብቲ ክሳይ ጸኒሕዎ ድዩ ትቕኒ ዋላ ገለ እንድዒ እቲ ሱማ፣ ሱማ ናይ ዕፉን ተጨፍጭፉ እዩ። የጨፍጭፎ እኮ ዝነቐጸ እዩ ኸዓ። ተጨፍጭፉ ይሓርደካ እዩ። ሕጂ ከም ክሳይ ዓይነት ዕሙቕ ዕሙቕ ደሚሩ። ኦፍ፣ ኣይምስዑ ናይ ብሓኒ። ታክ! ምስ በለን ኣዛ ኣቕረቡት፣ እዚ ኩሉ ደም፣ ደም ጥራይ ኮይኑ ዘቕጽል። ኣታ ሰብኣይ፣ ኣብ ክንደይ ስንና ረጊፍና ዘለና ስንና ኣብ ደቑዖ ዝገበረና፣ ናይ ብሓቂ ሓሪቕ ኣለኹ ከምዚ ክስእል። እንታይ ይረካ፣ እንታይ ካብ ኢሉ ገይሩ? ኣታ ርዙን፣ እንታይ ክትጽብቕ ኣለ? በዓል እሞ እንታይ፣ እንታይ ኢሉ ስዕቦ፣ ማለት እዩ፣ ማለት እዩ። ጎይና ተሪፋ ትሰርሕ ኸዓ። ማለት ስዕቦ፣ ኣቲኻ ኢኻ ስራሕ፣ ከመይ ዝጽብቕ ኢኻ ትሓስብ። እወ። ብስም ኣይኮነን፣ ዋላ ድኹዕ እናተባሃለ፣ ዋላ ገለ ነገር ትኣቱ ማለት እዩ። ኦኬ። ሕጂ ኣለዉ፣ ገለ ገለ ሕጂ፣ ኣይንገብርና ብሉ፣ ናና ሳይላኒ። ኣነ ግን ዝኾነ ትኹን ጥራይ መትላየን ዛንታ ኣለዎ እምበር ኣትወ ዝኾነ ጉዳይ። እምበር ሕጂስ ኣብ ናይ ገብሩ ንጉስ ድራማ እታ ናይ ድኹዒ፣ ድኹዒ ወልያ ኣብ ርእስኻ፣ ሓደ ሰብ ድኹዒ ክውዕል ከሎ ከምዚ ማዕረ ክንዲ ክሳይ ከቢድ እዩ። እቲ ናይ ክሳይ፣ እሞ ኸዓ ክሳይ። ሕጂ ባዕለይ እየ ኣምፂኣ እታ ሓሳብ። ካብታ ገዛ ውርድ ምስ በልናስ፣ እቲ፣ እንታይ ኢለ፣ ክሻ ዝመልኣ ድኹዒ፣ ጽቡቕ፣ እንተሎ ከምዚ ኣብኡ ነይሮም። በቃ፣ ኣታ መምሪ፣ እዚኣስ ከምዚ ክሳብ ክንዲ ዘይሰርሕ ገይሩ። በቃ፣ ጽቡቕ፣ ሕጂ፣ ጽቡቕ፣ ናይ ወጊሑ ናይ መምሪኻ ሓሳብ ትቀባበል ኢኻ። እቲ ሓሳባት ገለ መምሸ ብኾነ ከብሎ፣ እሞ ከምዚኣ ጽቡቕ፣ በቃ፣ እሞ ገለ፣ እሞ ኣነ ሓዘልካ ከም ጌርና፣ ባዕለይ ኣምፂኣ፣ ባዕለይ እካ ትደፍኒ እያ። ሕጂ ንምንታይ እዩ? ነቲ ስራሕ ንክትጽብቕ፣ ወላ ሓንቲ ካልእ ኣይኮነን። ሕጂ ከምዚ ብዙሕ እዩ ዘጋጥመካ ኣብቲ ክሳይ ማለት እዩ። ብፍሉይ ከ፣ ከምዚ ተፈጥሮኻ ምኽንያት ዝገበረ ወይ ኣቃውማኻ ምኽንያት ዝገበረ ዘጋጠመካ ነገር እንተልዩ? ኣይ፣ ክሳብ ሕጂ እኳ ዋላ ሓንቲ። እንዲ፣ ማለት ከምዚ፣ ኣነ እንታይ ኢለ ነብሰይ ዝኣምን፣ እንታይ ኣበሃህላ መሲልኪ? ኩሉ ግዜ ከም ጠቕሲ ዝጣሽሙ፣ ገለ ናይ ኣሜሪካውያን ዝብልዋ ማለት እዩ። ኩሉ ግዜ ንነብስኻ ዝመስል ካብ ዘይሃለወ፣ እስኻ ኩሉ ግዜ፣ እሳ እያ ትመስልካ። ጉሉሕ ኢኻ፣ እስኻ ድላይካ ትገብራ፣ እስኻ ትሓምቃ፣ እስኻ ትገብራ። ሕጂ ኣነ ኸ እንታይ ዝብል እምነት ኣለኒ? ኣነ ከም ረዘነ፣ ንነብሰይሲ በቃ ዋላ ሓንቲ፣ ከምኡ እዩ። ዋላ ሓንቲ ዘኽሲ ሓደ ደፍናዕ ጸሎል ምስ ዝመጽእ፣ ሓደ ታሽሞ ክመጽእ፣ ሓደ ሓጺር ክመጽእ፣ ሓደ ነዊሕ፣ ከምኡ እዩ ናይ ክሳይ። ህይወትካ፣ ናይ ዓለም ነገርካ ከምኡ እያ። ወይ ከምዚ ሓንጀበራ እንከሎ፣ ከምኡ ተዘይኮንካ ጽቡቕ ኣይምሃለዋን ናይ ዓለም ነገር። ማሲ ኩልኻ ሓደ ዓይነት ነዋሕቲ፣ ኣፍንጫኻ ዋላ በላሕቲ ከም ዝኸውን፣ ጨጉርኻ ንኸም ዝደለ፣ ዋላ ሓንቲ፣ ሓደ ዓይነት ታሽሙ ትኸውን። እቲ መቐረት ናይ ዓለም። The same ዋላ ኣብቲ ናይ ጽባቐሲ፣ ኣብኡ ጽባቐን ሕማቕንሲ ኣይምሃለዎን ማለት እዩ። ሓደ ዓይነት ለቨል ትብል ዝህሉ። ንኸምኡ ንምባል እዩ ማለት እዩ። ወላ ጽቡቕ። መደባትካ ዓለና በል መወዳእትኡ። ብደርፊ ዘለካ መደባት፣ ሓንቲ ኣውድዮ እውን ዘርጊሕካ ከም ዘለኻ ሰሚዐ ኣለኹ። ብዛዕባ እሞ ንእሽተይ ትንክፍ ኣብለልና። ኣብ ደርፍን ኣብ ድራማን ዘሎ መደባትካ ከ ዓለና። ኣውድዮ እኳ ብዛዕባ ናይ ድራማ እዩ፣ ማለት ከም ናይ ድራማ እዩ ብዙሕ ኣይኮነን። ብዋጣ ኣለዋ ገለ፣ ግን ብስሩዕ ኣይተሰርሐን። ግን፣ ኣለዋ እተን ክሳይ። ሕጂ ሓንቲ ከኣ ኣላ፣ ናይ ህድሞና ክሳይ ዝገበራ ክሳብ ሕጂ ዘላ ማለት እዩ። ኣበይ ኣላ? ኣብዚ መጋሚክስ ኣላ። ውሻጠ ልባ እያ ትብል እታ ክሳይ፣ እታ ሓሳብ። ከምዚ ናይ ኦልድ ስታይል፣ ከም ናይ ቀደም፣ ኣብ ናይ ቀደም ናይ ክሳይ ዘለዎ ከምኡ ዓይነት ዋላ እቲ ዜማ ተካይዳ። ግን፣ ባዕሉ ፕሮዲስ ትገብራ ማለት እዩ ህድሞና። ኩሉ ተወዲኡ እዩ። እታ ናይ ስቱድዮ ምኽፋል፣ እታ ማስተር ምምጻእ ጥራይ እምበር፣ ዳርጋ እታ ድምጺ ኣትዩ፣ ወላ ክሳይ ኣትዩ። እቲ ናይ ጉዳይ ምስራሕ ንዕኡ እዩ ዝምልከት። ማለት እዩ፣ ክሳይ። እምበር ኩሉ ግዜ ፓውሎ ራኾይኑ፣ ኣታ ረዘነ፣ ግደፍ እባ፣ ጫጭሓ እባ፣ እዛ ደርፊ፣ እንታይ፣ ንማስ እንዲኻ፣ ደሊኻ እዮም። ኣታ ፓውሎ፣ እሞ ደሓን ኣለኹ፣ ንላዕላይ ኣካል ኣለዎ፣ እሱ ንዑ ባዕሉ ግበር። ሕጂ ባዕልኻ እውን ክትገብሮ ትኽእል ኢኻ፣ ግን ኣበጋሲ ባዕሉ ስለ ዝኾነ፣ ባዕሉ ኩሉ ናይ ኩላይ ስለ ዝወድኦ፣ ናይ እርጋኑ ናይ ገለ ስለ ዝወድኦ፣ ስጋዕ እቲ መፈጸምቱ ንዕኡ ክሳይ ዝምልከት። ዋላ እውን ግን ናተይ ከኣ ካልእ ክትገብር ትኽእል ኢኻ። ኣሎ፣ ዋላ ሓንቲ ክሰርሓልካ እውን እዩ። ከም ዓለም መወይሎም ክሳብ ይብሉ፣ ዋላ ሓንቲ ጸገም ዝበሃል የለን። ይትብተብ። ንዕኹ ዳር መደብ መልክዓ ዘውልድ እንታይ ዘለዎ ጸገም ሸፈተ። እምበር ከም መደብ ሕጂ፣ ኣለዎ። ማለት ከምዚ፣ I hope ከምዚ ኣምላኽ ኩሉ ምጽሓይ ይፈጽሞ ይበለና እምበር፣ ኣብቲ ዓውዲ ካብ ሃለና እሞ ኸዓ ሰባት ካብ ኮናስ ግድን እዩ። ራእይ ክህልወካ ወይ እውን፣ ክትበጽሖ ትደሊ ትጥምቶ ነገርስ ኣሎ ግድን ማለት እዩ። ሕጂ፣ ኣለዋ ከምዚ ተኸታተልቲ ዝጽሕፈን ኣለዋ። ከም ሓሳብ ዘታጅም ከሎ ሓደ ሰለስተ ዝኾና ኣለዋ። ፓይሎት ትብል ኣላ ሓንቲ፣ ብሓጺሩ ደሓን ገለ ገለ ኣለዋ። ኣብ መስርሕ ዘለዋ። ኣብቲ ሕብረተሰብ ደሓን ንሕና ወላ ሽምበራ ዞራ ገሊኡ መሃር ከምዚ ክሳይ ዓይነት እዩ። ገሊኡ ኸዓ ልክዕ ኣብቲ ዘሎ ህይወት ከዓ ትገልጽ ኣለዋ። ካልእ እቲ ጎኒ ጎኒ ከምዚ ኮሜዲ ይበሃል። ኮሜዲ ከዓ እቲ ናይ እዋናዊ ንእሽተይ ሽም ጌርካ ከም ዘሎ እንዳሰራሕኻ ትኸይድ ማለት እዩ። በል ኣብ መወዳእታ ተመስግኖም ሰባት ተልዮም ዕድል ክህበካ፣ ናይ ጥበብ ህይወትካ ኣብዚ ክትበጽሕ ዝሓገዙኻ፣ ተወሊድካ ክሳብ ሕጂ ዘለኻዮ ደረጃ ክትበጽሕ ዝሓገዙኻ ተመስግን፣ ዕድል ክህበካ። እንታይ እሞ፣ ማለት፣ ንዓይ ስነ ጥበብ እንታይ እዩ መስለኪ? ኣብቲ ስነ ጥበብ ምስ ኣተኹ ብዙሕ ክሳይ ገይርለይ። ንዓይሲ መግለጺ እውን ኩሉ፣ ምኽንያቱ፣ ስነ ጥበብሲ ሓወይ፣ ኣቦይ፣ ሓፍተይ፣ የሕዋተይ፣ ከምኡ እዩ። ምኽንያቱ፣ ሓደ ሓው፣ ውሑዳት ዝነበሩ ኣሕዋትካ ኣሽሓት ዝኾኑ ኣሕዋት ፈጥረልካ። ናይ ስነ ጥበብ ማለት እዩ። ሓንቲ ዝነበረት ሓፍትኻ ኣሽሓት ሃብቲ ይፈጥረልካ። ሓንቲ ዝነበረት ኣዴኻ ኣሽሓት ኣዴታት ትፈጥረልካ። ኣሽሓት ማለት መቑፀርቲ የብሉ። ዘሴም ከዓ ሓደ ነበረ ኣቦኻ ኻኒ ኣሽሓት ኣቦታት ትፈጥረልካ። ስለዚ ንዓይ ስነ ጥበብ ከምዚ እንታይ እሞ በዚ ኣጋጣሚ ንኩሎም ከመስግን ይፈቱ። ብዓብዪ ከዓ ንቤትና ኢንተርቴይንመንት፣ ከምኡ ድማ ንኩሎም የዕሩኽተይ፣ የሕዋተይ፣ ኩሎም ብፆተይ ማለት ክሳብ ሕጂ ከም እንዳደገፉ ኣጆኻ ዝብሉ ብዙሓት በቃ ማለት እዝን ክስቶን ክስቶን ክትብሎም ዘይትኽእል ብዝኾነ ዋላ ኣብ ደገ ዘለዉ ብሞራል ናይ ገንዘብ ዝሕግዙኻ፣ ብዓብዪ ሞራል እንታይ ይደሊ ይብሉኻ፣ እሱ እዩ ደስርሓካ። ብጣዕሚ እየ ደመስግኖም ብምሉእ ኣብ ዝኾነ ሃለዉ፣ ኣብ ውሽጢ ሃለኹም፣ ኣብ ደገ ሃለኹም ብምሉእኩም ንዓይ ክሳብ ሕጂ ኣብዚኣ ከም ዝበፅሕ ተተደበልኩምኒ፣ እግዚኣብሔር ኣምላኽ ኩሉ እቲ ትሓስብዎ ይሃብኩም፣ እናተሓጎስኩም ንበሩ እዩ። ደርፍና ክንሰግር በል፣ ሓንቲ ስማዓና መዛዘሚት። ደርፊ። ኣንቲ ልዋም እንታይ እሞ ክብል፣ እንታይ እሞ ክብል፣ እስኺ ዶ ኣቲ ልዋም፣ እንታይ እሞ ክብል፣ እንታይ እሞ ዓለም ከምዚ ምዃና እንተዝፈልጥ ነይረ፣ እዛ ዓለም ከምዚ ምዃና እንተትፈልጥ ነይረ፣ ልዋም፣ ልዋም እንዳበልኩስ ምዘመርኩ ነይረ። ኣኾኾኾ፣ ኣንቲ ተኣማኒት ዲኺ፣ ተኣማኒት፣ ተኣማኒት ዲኺ እሞ፣ ተኣማኒት፣ ተኣማኒት ዲኺ እሞ፣ ተኣማኒት ልዋም። ቤትና፣ ቤትና። ኣጆኺ፣ ሕተቲ። ዝተሳእነ የለን፣ ኣጆኺ ጥራይ እስኺ እዚኣ ጥራይ በልኒ። ጽቡቕ። ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት። ኣበይ ውዒልክ ትማሊ እንድዕልክ? ኣበይ ውዒልክ ትማሊ እንድዕልክ? ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት። ኣየወ፣ ኣህየ፣ ኣየወ፣ ኣህየ። ኣው፣ ኣህየ፣ እዝነ፣ እዝነ፣ ላህላሎ፣ ላህለ፣ ላህለይ፣ እለ፣ ኣለ፣ ላሎይ፣ ላለይ፣ እነ፣ ግነይ፣ ለባይ፣ ንዕነይ፣ ኣብቲ ግንባር ዘሎ፣ ኣኺ፣ ኣቲ ልዋም፣ ልዋም፣ ንዕነይ፣ ኣቲ ልዋም፣ ልዋም፣ ዕነይ፣ ኣኾኾኾይ፣ ኣኾኾይ፣ ኣኾኾኾይ፣ ኣኾ። ኣበይ ውዒልክ ትማሊ እንድዕልክ? ኣበይ ውዒልክ ትማሊ እንድዕልክ? ለታ ሃይማኖተይ፣ ለታ ሃይማኖት፣ ለታ ሃይማኖተይ፣ ለታ ሃይማኖት። ሕራይ እምበኣር ክቡራትን ክቡራን ተኸታተልቲ ቤትና ቲቪ ምስ ረዘነ በየነ ማለት መንክር፣ ዲጄ ማሚ፣ ተኣምር ኣብ ኩሉ ድራማታቱ ብእንፈልጦ ፍሉይ ኣስማት እንፈልጦ ረዘነ በየነ ዘካየድና ዕላል ኣብዚ ተዛዚሙ ኣሎ። ላይክ፣ ሳብስክራይብ፣ ሸር ጌርኩም ክትከታተሉና ስለ ዝጸናሕኩም ኣዚና ኢና እነመስግን። ኣብ ዝመጽእ ካልእ ሒዝናልኩም ክሳብ እንምለስ ሰላም። ቤትና፣ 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 ቤትና።